Alright, ما تملسنا لنا حتى وعلى رئيتو تليكمون نعاقاتكم يتعدل يدكم حافل نقبلكم تزاربوا تحت تدخلهم. هلا كم مجمرت حتى أنا لو جمر ራይ ዳዊት ኣዳናጊርዮም የመስለኒ ኣዳናጊርዮም የመስለኒ እዚ እንታይ እዩ ከመይ እዚ ጉዳይ እዚ ኢሎም እዮም لا ገሪፎሞ لا لا ሓራይ لا ክፍል كمات I'm just get ready أنا كنت سلست نقرات الله من الوقت ونزارب اللي دلي حدا እቲ ሩል ኦፍ ሎው ወይ ግዝኣት ሕጊ ምስ ብሕጊ ምምሕዳር ቁርብ ከምዘይ እሳነ ምናልባት ኩላትና ንፈልጦ ኢና እቲ ሓደ ኩሉ ሰብ ኣብ ትሕቲ ሕጊ ማዕረ ኮይኑ ዝኸደሉ ኩነታት ክኸውን ከሎ እቲ ሓደ ከዓ እቲ ሃገር ሕግታት ክህልዋ ክእል እዩ ግን እቲ ሕጊ ንኩሉ ብማዕረ ድገዝእ ዘይምዃኑ እዩ ስለዚ ኣብዚ ፍልልይ ኣሎ ሕጂ እቲ ንሕና እንደልዮ ዘለና ሩል ኦፍ ሎው ግዝኣተ ሕጊ ኩሉ ሰብ ካብቲ ዝነኣሰ ክሳብቲ ዝዓበየ ካብቲ ዝተሓተ ክሳብቲ ዝለዓለ ኩሎም ኣብ ቅድሚ ሕጊ ብማዕረ ኮይኖም ዝመሓደርሉ ማለት እዩ እዚ ብሓደ ሸነኽ ክኸውን ከሎ በቲ ሓደ ሸነኽካ መሰል ናይ ውልቀ ሰብ ዝበሃል መሰረታዊ ነገር ኣሎ ሕጂ ሓደ ሓደ ግዜ ምስቲ ባህላዊ ካይዳና ብፍላይ ከዓ ኣብቲ ሰውራ ዝሓለፍናዮ መስርሕ እንድሕር ኣስተቤልካ ሚውትድ እዩ እቲ ኢንዲቪዥዋል ወይ ከዓ መሰል ናይቲ ኢንዲቪዥዋል ብዓብኡ ከዓ ከምዚ ካብ ሰባት ዝነውሐት ማሸላስ ሓደ ይንዑፍ ሓደ ይንወንጭፍ ዝበሃል ነገር እውን ኣሎ ባህልና ሚንስ ኪፕ ሎው ብዛዕባ ውልቃዊ ነገር ናትካ ብዙሕ ክትረአ ወይ ዓዋዕ ክትብል ዘይምፍታን እዩ ካልእ ምናልባት ምስኡ ተተሓሒዙ ዝኸይድ ጥራሕ ኣብ ውልቀ ሰብ ዝሰርፍ ዘይኮነን ገዛእ ርእሱ እቲ ኮንፍሊክት ቢትዊን እቲ ኣብቲ ንሓድነትና ዝደፍእ ነገርን በቲ ሓደ ሸነኽ ከዓ ንፍልልያትና ዘጋንን ሸነኻትን እውን ኣለዎ ኮንትራዲክቶሪ ሕጂ ኣብዚ መሰረታዊ ሕቶታት እዚ መስለኒ ቅርብ ክንመሃሮን ክነባዕብሎን ዘለና ነገራት ኣሎ ባህላ እየ ሕጂ ብፍላይ እታ ናይ ውልቀ ሰብ መሰል ትብል ውልቀ ሰብ መሰል ክንብል ከለና ብዙሕ ነገራት ዘጠቃልል እዩ ኣፍኮርስ ብቀዳምነት ግን ድሕነት ናይ ሂወትን ናይ ንብረትን ናይ ወዲ ሰብ እዩ ኣብዚአን ክልተ እዚአን እንድሕር ሽግር ሃልዩ መሰል ናይቲ ውልቀ ሰብ የለን ማለት እዩ ስለዚ ምዝ ተተሓሒዙ ዝኸይድ ከዓ ናይ ተኣሽሙሎ እቲ ናይ ማርኬት ኣልዒልካ ዝነበርካ መብዛሕትኡ እቲ ዘሎ ቲዮሪስ እንታይ እዩ ንኣብነት ከምዚ እቲ ናይቲ ኢንዲቪዥዋል መሰልሲ ካብ ፍሪ ማርኬት ክንፀል ኣይክእልን እዩ ዘር ኢዝ ኖ ፍሪ ማርኬት ኢኮኖሚ መሰል ናይ ሰብ ከመን ክህልዋ ኣሸጋሪ እዩ ሕጂ ኣብዚ ጥንግንግ ዝበለ ነገራት ኣሎ ኣውሮፕ ብፍላይ ኣብታ ናይ ኢንዲቪዥዋል ዋላ ኣብዚ ዝሓለፈ ኮንስቲቱሽን ናትና እቲ ድራፍት ዝነበረ ኣብ ግብሪ ዘይተተርጎመውን ቁሩብ ኣብዚታት ገለገለ ፀገማት ነይርዎ ኮይኑ ይስማዓኒ ስለዚ how could we proceed ኣብዚ ጉዳይ እዚ ብፍላይ ኣብታ ናይ ውልቀ ሰብን ናይ ኮምን ጉዳይ ኣተኪርካ ኣውሮፕ እንተበልካና ፅቡቅ ነይሩ good
ሓንቲ ድኹን ቀብረን ዋላ ካል እንተልዮ ክልተ ክገብር በቃ ናትካ መጀመርታ ስለ ዝኾነት ክሳዕ ዝባራወሩ ንበይና ክምልሻ ኣገዳሲ ርእስቲ ከምፂኻ ካብተን መትከላት ናይ ቅዋም ኢልየን ዘለኹ ሓንቲ ሲ እዛ ዞሩል ኦፍሎ እያ ኣነ ልዕልና ሕጊ እንዳበርኩ እንደ ፅውዓ ኣብኣ ኣብ ናይ ቃላት ኣይንበኣስን ከምታ ዝበልከኝ ግን እዚ ኮንሽን በሎ ኣላ ዝሕጊ ገለመለ እቲ ፍልጠት ናቱ ሲ ዕንቶ ገሊፅካ ነርካ ምስለና ኣብቲ ማእሲኻ ሳማር ክትገብር ከለኻ ኣብ ግዜ ፌደራል እዩ ጀሚሩ ክምሽልካዮ ብዙሓት ሰባት ብዛዕባ ማግና ካርታ እዮም ዝዛረቡ ኣብቲ ግዜ ፌደራላዊ ስርዓት እዩ ተጀሚሩ ፅቡቅ ኣለካ ከምኡ እየ ክብል ዘላ ምካኣኒ ካብ ገደብ ክገብርሉ ደልዮም ነቲ መንግስቲ እንድዩ ከየንዋሓ ሕጂ ሕጊ ምባዕር ይሃለወና ናትካ ሮል እንታይ እዩ ንሕና ግዴታና እንታይ እዩ ክፍለጥ ትብል እያ ናይ ማግና ካርታ ስለዚ ሕጊ ኮይና ንሱ ዶብ ሃልይዎ ንሶም ዶብ ሃልይዎም ንዕኡ እንታይ የገልግልዎ ገለ እንዳፈለጥ ከይዳ ስለዚ ሕጂ እዚኣ እንተ ደኣ ኣብ ኮንቴክስት ናትና ንምፃእ ሃይለ ስላሴ ቅዋም ነይርዎ ናይ 1923 ናይ 1953 ገለ ዝብል ስለዚ ቅዋም ምህላው ማለት ሲ ብግዜ ሞናርኪ ኣብ ንግስነት እውን ከም ዘሎ ተረዳእና መንግስቱ ቅዋም ገይሩ ነይሩ ኣብ እንተዘይተጋጌ 1986 or 87 ምናልባሽ 88 እውን ክትኸውን ትኽእል ሕጂ ሪፈረንስ የድልየኒ ክዝክር ኣይክእልን እየ ካብ ዝገርመካ እታ ቅዋሙ እቲ ናታ ከም ብልጫ ጌርካ ትወስዶ ከማንሲ ኣብ መወዳእታ ክትፀድቕ ብኮንዲሽናል ሬቪው ኣይኮነን ብሪፈረንዱም ገይሩ ብህዝቢ ኣፅዲቕዋ ስለዚ እዚኣ ግን ንባዕሉ ኣውቶሪታርያን ቶታሊታርያን እዩ ከማን ራዘር ነይሩ ኮሚኒስታዊ ስርዓት ማርክስ ሌኒናዊ ስርዓት ዝኽተል ከማንሲ ኮንስቲቱሽን ነይርዎ ስለዚ ኩለን ዘን ኮሚኒስት ሃገራት ዝኽተላ ከማን ኮንስቲቱሽን ኣለዎን ኢንክሉዲንግ ኖርዝ ኮርያ ስለዚ እዚ ንጉታዊ ስርዓት ጥራሕ ዘይኮነስ ዋላተን ኮሚኒስት ከማን ኮንስቲቱሽን ኣለዎን ዴሞክራሲያዊ ሃገራት ከዓ ኮንስቲቱሽን ኣለዎን ሕጂ እንታይ እዩ ፍልልዩ ናይ ሰለስቲኡስ እንታይ እዩ ኢሉ ኮንስቲቱሽን ምህላው ቅዋም ምህላው ንባዕሉ ንርእሱ ናይ መወዳእታ ሸቶ ኣይኮነን ነቲ ስርዓት ክትገብሮ ደሊኻ ዘንፀባርቕ ጥራሕ እዩ ናይ ስርዓት ክገብር ደልየ ኣለኹ ትብል እሞ ነቲ ስርዓት ክትሃንፆ ደሊኻ ዘለካ ዘማልእ እዩ ሕጂ መታን ከይትነውሓና ሃይለ ስላሴ ነቲ ዝፈትዎ ህዝበይ ቅዋም ዝሂበዮም እዮም ዝብሉ ንሶም ልዕሊ ቅዋም እዮም ንሶም ገባርን ሓዳግን እዮም ቅዋም ንዓኦም ኣይምልከቶምን እዩ ነቲ ተራ ህዝቢ ግን በዚ ቅዋም ዚ ከም ዝመሓደር እዮም ዝብልዎ ነይሮም መንግስቱ እንተዳርኢኻዮ ልዕሊ ሕጊ ዝገብራ ነታ ምርት ሸቃሎ እንድዩ ማርክስ ሌኒናዊ ስለዚ ነታ ሪቮሉሽናሪ ፓርቲ ዝብላ ዝነበረ ንሳ በቃ ወሳኒት ኣብቲ ፖለቲካ ልዕሊ ሕጊ ገይርዋ እቲ ካልእ ኩሉ ከዓኒ ብሕጊ ከም ዝቕየድ እዩ ስለዚ ሓንቲ ፓርቲ ሲስተም ጥራሓ ትህሉ ኢሉ ይገልፅ ስለዚ ንዓኣ ኣፕሩቭ ወይ ሪጀክት ገይርያ ዝብል ስማዊ ዝኾነ ምርጫ ኢኻ ተካይድ ሕጂ ኣብ መወዳእታ ግን ነቲ ዲክታተርሽፕ ነቲ ኣውቶሪታቲቭ ወይ ቶታሊታርያን ንብሎ ዝነበርና ዲክታተርሽፕ ንዕኡ ዘገልግል ቅዋም እዩ ስለዚ ቅዋም ንሓፀያዊ የገልግሎ ንገባቲ ስርዓት የገልግሎ ንጨቋኒ ስርዓት የገልግሎ ንኩሉ ተገልግል ይኽእል ቅዋም ሲ ንባዕላ ንበይና ትሰርሖ ነገር እቲ ኮንተንት ናታ እዩ ሞስት ኢምፖርታንት ሕጂ ኣብ ዴሞክራሲ ክንመፅእ ከለና መታን ምግባት መታን ምልኪ ከይመፅእ እንታይ ክግበር ኣለዎ ዝብሉ ሕቶታት ኢኻ ትምልሽ ኣብቲ ቅዋም ዴሞክራቲክ ኮንስቲቱሽን ክኸውን እንተ ደኣ ኮይኑ ህዝቢ ተሳቲፍዎ ዶ ኣይተሳተፎን ኣገዳሲ እንድዩ ህዝቢ እንተተሳቲፍዎ እቲ እንታይ የውሕሰልካ እቲ ፕሮሰስ ኣገዳስነት ኣለዎ ምስቲ ውፅኢት ክልቲኡ እየ ዝብል ዘለኹ ህዝቢ ተተሳቲፍዎ እንታይ ይሕግዘካ እቲ ቅዋም ሒዝዎ ዘሎ ትሕዝቶሲ ንምምቕራዕ ስልጣን ፓወር ዲስትሪቢሽን ይሕግዘካ ከምዝህሉ ክገብር እዩ ዝፍትን ህዝቢ ምክንያቱ ክግዛእ ኣይደልን እዩ ክጭቆን ኣይደልን እዩ ስለዚ ናይ ሓቂ እንተደኣ ዕድል ሂብካዮ ከመይ ገይሩ ስልጣን ይብተን
ኣብ ሓደ ኣካል ከይእከብ ስልጣን እሞ ምርኪ ዕብለላ ከይመፅእ እንታይ ክግበር ኣለዎ ንዝብል ሓሳባት ክወፊ ይኽእል እዩ እቲ ካልኣይቲ ዋላ እቲ ፓወር ዲስትሪቢዩት ምስ ገበርካ ከዓ ንንሕሉ ክቋፃፀር እንተደኣ ዘይክኢሉ ቼክ ኤንድ ባላንስ ዘለዎ እንተኮይኑ ወፂኡ እንተዘይወፂኡ እቲ ሕጊ ኣብ መወዳእታ እዋን ኣብ መወዳእታ ከዓኒ ዲስቶርሽንስ ኣሎ እቲ ዲስቶርሽንስ ንገሊኦም ውሕዳት ከለዉ እንደገና ነቲ ስቴት ካፕቸር ናይ ምግባር ዕድል ክረኽቡ ይኽእሉ እዮም ስለዚ እዚ ሰፐሬሽን ኦፍ ፓወር ዲስትሪቢሽን ኦፍ ፓወር ዝብሎን ቼክ ኤንድ ባላንስ ዝብሎን ኮንሰፕት ኣገዳሲ እዩ ኣብ ዴሞክራሲያዊ ቅዋም ስለዚ ብዛዕባ ንዕኡ ትሓስብ ከለካ ነዚኦም ክልቲኦም ኣብ ግምት ከተእትሉልካ ንዕኡ ኢና ሕጂ እዞም ክልቲኦም ስልጣኖም ዝተበታተነ ስልጣን ነንሕድሕዱ ዝተኣሳሰር ክትገብር ተኮይንካ ኣብቲ ኮንስቲቱሽን ምስ ሰፈረ ብድሕሪኡ ኩሉ ነቲ ኮንስቲቱሽን ከም ዝግዛእ ክትገብር ክትኽእል ኣለካ ሕጂ ፈረንጂ እንታይ ኢሎም እዮም ዝፅውዕዎን ዘሩል ባይሎ ውብሎ ነቲ ሓደ ዘሩል ኦፍ ሎው ክኣብሎ ነቲ ዘሩል ኦፍ ሎው እንተኢልካ ማለት ተሰማሚዕካ ዝገበርካዮ ሓንሳእ ምስ ፀደቐ ኩሉ ዋላ እቲ መራሒ ሃገር ዋላ እቲ ኤክዚኪቲቭ ቦዲ ዋላ እቲ ሌጅስሌቲቭ እቲ ሓጋጊ ፈፃሚ ፈራዲ ኣካል ኩሎም እዚኦም ነቲ ሕጊ ተገዛእ ይኮኑ እቲ ሕጊ ናይ ኩልካ ሃቢብካ ኢካ ሰሪሕካያ ኣብ መወዳእታ ግን ኩልካ ኣብ ቅድሚ ሕጊ ኩልካ ማዕረ ኢኻ መን ዋላ እቲ ፕረሲደንት ኢልካ ዘቐመጥካዮ እቲ ፕራይም ሚኒስተር ዝበልካዮ እቶም ፈፃሚ ኣካል ፈራዲ ኣካል ገለ ትብሎም ኩሉ ሰብሲ ሕጂ ነዚኣ ተብኣ ኮይና ብእንግሊዝ እንታይ ብልዋ ዘሩል ኦፍ ሎው ብልዋ ስለዚ ኣብ ዴሞክራሲያዊ ስርዓት ህዝቢ ፓርቲሲፔት ክገብር ኣለዎ ናብቲ ቅዋም ሕራይ ካልኣይከ እቲ መለክዒ ናቱ ህዝቢ ምስታፉን ዘይምስታፉን ኣይኮነን ተሳቲፉ ህዝቢ ኸ ስልጣን ኣብ ሓደ ቦታ ከይመፅእ ስልጣን ኣብ ብዙሕ ቦታ ዝተበታተነ ምኳኑ ኣውሒሱ ዶ ኣይውሓሰን እቲ ቅዋም ትብል ኢካ ትርኢ ሳልሰይቲ እንደገና ከዓኒ እቶም መንግስታዊ ኣካላት ንብሎም ፈራዲ ሓጋጊ ፈፃሚ ንብሎም ኣብ ነንሕድሕዶም ቼክ ኤንድ ባላንስ ናይ ምግባር ኣለዎም ዶ ውሕስነት ከዓ ኣብኡ ጥራሕ እዩ ምክንያቱ ኣብ መወዳእታ እቲ ሕጊ ጥራሕ እዩ እቲ ቅዋም ክወሓሰካ እንተደኣ ኮይኑ እቲ ሲስተም ከምኡ ዘርጊሕካዮ ዶ ኣይዘርግሕካዮን እዩ ከም ሰብ እቲ ዓንፈይ ዘምፃካያ ከዓኒ እዚ ውልቃዊ መሰል ዝበሃል ውልቃዊ መሰል ኣብቲ ኮንስቲቱሽን እንተደኣ ዘይተኣዊጁ ፅባሕንኮ እዚኦም ስልጣን ሂብካዮም ኣብ ክንድካ መንግስቲ ኮይኖም ከመሓድሩ ዝደልዩ ዘለው ነታ ውልቃዊ መሰል ጥቅምትፅዋ እዮም ዝፈትኑ ስለዚ ውልቃዊ መሰል ከዓኒ ኣብኡ ተዘርዚሩ ክቕመጥ ትደሊ ኣብቲ ቅዋም ስለዚ ቅዋም ፍትሓዊ ድያ ዴሞክራሲያዊ ድያ ክንብል እንተደኣ ኮይና እዞም ጉዳያት እዚኣቶም ኢና ቼክ ንገብር ሓደ ብሓደ ቼክ ሊስት ጌርካ ተማሊኦም ኣለዉ ዶ ኣይተማልኡን እያ ካብቲ መለክዒት ካብ መን ኣዲቕዎ ንላዕሊ ንሳ ተገድሰካ ምክንያቱ እታ ትደልያ ዘለካሲ ፍትሓዊት ዝኾነት ቅዋም ክትኸውን ስለትደሊ ማዕርነት ተረጋግፅ ቅዋም ክትኸውን ስለትደሊ ንሕና ግን መን ሃንዲሽዋ መን ኣዲቕዋ ኣብ ዝብል ዝበዝሐ ግዜና ኣብኡ ኢና ነጥፎ እሞ እዚ ሓደ ካብቲ ፀገምና እዩ ስለዚ እታ ዝበልካያ ዘሩል ኦፍ ሎው እንተደኣ ኮይና ኣብ መወዳእታ እታ ቅዋም ፍትሓዊ ድያ ኣይኮነትን ትብል ተስፋ ኣርኢኻ እቲ መስርሒ እውን ህዝቢ ከተሳቲፍዎ ዶ ኣይተሳተፈን ምክንያት ፅባሕንኮ ከዓኒ ስቴብል ዝኾነ ስርዓት ክህልወካ ስለትደሊ ክሳተፍ ክኽእል ኣለዎ መን ኣፅዲቕዎ ንዝብል ሕቶ እውን ኣብ ግምት ዘእተወ ነዚ ሰለስቲኡ ኣብ ግምት ዘእተወ ሰለስቲኡ እንድሕር ተማሊኡ እታ ቅዋምካ ኣዝያ ዲሞክራሲያዊት ክትኸውን እታ ቅዋምካ ከዓኒ ማዕርነት ተረጋግፅ ናይ ኩሉ ዜጋ ማዕርነት ናይ ኩሉ ዜጋ ማዕርነት ክብል ከለኹ ኣብታ ኢንዲቪጁዋል ራይት ዶ ዋላ ኮሌክቲቭ ራይት ግሩፕ ራይት ንዝብል ድሓር ትኸደን እዩ ስለዚ እዚአን እንተን ክስታይ መፅቡቕ ኣለካ ኣነ ብዙሕ ግዜ ዝብላ እንታይ ዘሩል ባይሎ እንተኢልካ ግዝኣቲ ሕጊ እየ ዝብል ብሕጊ ትግዛእ ኣለካ መን የምፅኦ እቲ ሕጊ መን ምዃኑ ይትፈልጥን ንስኻ ተሳቲፍካዮ ዶ ኣይትገልፅን ጥራሕ ሕጊላ ትገዛእ ብኡ እዩ ዝብለካ ዘሎ ስለዚ ነቲ ንጉሳዊ ኮሚኒስት ገለመለገለ ንብሎም ዘለና ዘሩል ባይሎ እዩ ዘሎ ግዝኣቲ ሕጊ እንዳበልኩ እየ ዝፅውዓ ኣነ ዘሩል ኦፍ ሎው ግን ልዕልና ሕጊ ነብላ ሕጊ ምስ ወፀሲ ኩሉ ሰብ ንዕኡ ከም ዝግዛእ ማዕርነት ከዓ ተረጋግፅ ክትኾን ኣላ ፍትሒ ዘለዋ ክትከውን ኣለዋ እታ ዘሩል ኦፍ ሎው ምክንያቱ ኣዚ ኤንድ ኦፍ ዘ ደይ ንዓኣ ምግዛእካ ጥራሕ ዘይኮነሲ ፍትሒ ተረጋግፅ ድያ ማዕርነት ተውሕዝ ድያ እዚአን እንተን መለክዒታት ክንጥቀመለን ዘለና
نزبلاين مو مساحة سما معي كواليفاين تزيجرنا كل جزء كونفيجن فترة لنا جدا أجرنا الله نزبل كان نفتح أي نتبخ خيط بزح تزارب نتبخ قدر قدم بزح دبيتات أتنيرة والقوم السندو بجل أو مسلي قدم زبل شوشاليزم ماركسلنينا وانت داريخا نولق أو مسل ساقيتو بزعبا بجل أو مسلي أبقى مزود سلازي نتبهراو صرف تلشيخ مفسر زلكا اندابليو سلازي نتبجل أو مسلي زيادة معفلنا سحبت غيرو سرحانو أب ديمقراسي جن كلهم ديمقراسي أو زبحنا حجرات نتي individual right أبقى مزودها أمود أتحجين أو عمتات كركر نيرون دي أمونغو individual rights group rights زبل حجي انتايو مزيو قريان شو انتايو كلها جميلا أوكي تقوى من أتناسي مثلتيو بمو علي أبقى مزودتو خونا اللو زبل مزيو سلازي نولق أو ربحان نولق أو مسلن نقجل أو مسلن مثلتيو بمو علي ميزان حليو زخيد خونا اللو زبل قال أي جنريشن نسي بزقوا مسر كتزارب كلها أي تفعلاليو كنتي وزفعلالي كونن ولا نحر تفعلالي كمانسي معرز كونن ميزانو زحلوه إكوليبريم كله خلالو يبلو نيرو هيجز سالساي جنريشن الرأي زلوجن سالساي جنريشن زلو individual right تلكاسي بمول أمتم group rights بحالسي أو تحاويفهم يوم زلو زبلين بفلاي أتي universal declaration for human rights ناي حورات منقستات هذا كله رعيمة مستقبلته تنسلاس عن قطعة تداري خاين نولق أو مثلا نوجد له أو مثلا سي مقرن نزف عليه ولق أوي أتي توجد له زبحالكو تخرب خاب ناي ولقي سازي بولق درجة أنت مثلا لك أبو جلة سلسلة كاسي ناي جلة مثل زبحال يلن زبل أمر مسيحج سالساي جنريشن أوتوماتيكيو نتي ولك أسب زواحد مثل كله نتا ترنافق أوتوماتيكا توصل معناته قلة سبعة يوم زت أخاف بزول سلازي كلتيو بمعرضه ميزان نحلده أي تبل معناته individual رايت حلي خاص أوتوماتيكالي تجرب رايت حلي مالك تلقى نسخة نتا individual كم نتا جلة individual جي قرأيه مثل individual استوسنا مسألة كله عاقل ملكتها يبقى يا تمتصل سلازي بزي أجرام يوم كتعرف أنس فتنمو لومي دارجا بزح زي universal declaration of human rights عالم كله رعيمة مستقبلته بتخطع عن مونغو individual and group right نداد خمي يخيج فلليك أيلن أبزب اليوم زعتو زلو ز قدم انتايم زلون نيرو تتم group right سبحان الله انتاين بحال كله culture بحال نيرو ቋንቋ ባህልን ቋንቋ ባህሊ مثلا زعتن ናይ ግሩፕ ራይትን ባህል ነይሩ ሕጂ እንታይ መጽዮት ዘረባ ብኢንዲቪጁዋል ደረጃ ቋንቋ ኣብ ኢንዲቪጁዋል ይዛኣቱ ባህሊ ብኢንዲቪጁዋል ደረጃ እቶም ኢንዲቪጁዋልስ ተሰማሚዖም ዝገበርዎ እኳ እዩ እቶም ኢንዲቪጁዋልስ እንተገዲፎሞ ከዓ ናቶም መፅሰል እዩ ስለዚ እንታይና ዓይነት ግሩፕ ኢና ገዛኢት ንብላ ዘለና ናብ ዝብል ኣብኡ ሕጂ ከኣቱ ኣይደልን እየ ባት ኤኒዌይ individual rights have كاي مسل كله أبغى جل خطرنا في كله individual سلازخونه كت individual right نتا group right automatic يو سجرمو أجا ما يكونن إلى ما يمزعونه سلازي أبزي بزح ذكر آخر أي أكون تقوم جن تنظر آخر له أنت دا ولق أو مسل كاب نايجو جل أو مسل في اللي على زبل قطع مسيو تلتيو بمعري خبر له إيلون أتي قوام كسفر يقلي معناته أتوم إذا second generation زولازلو أوتوماتيكيو ندم زولازلو سلز أوتوماتيك زي كانوا لهم خنات كأي رأينا كل نقول كزواحد نقول أنت رأيك كيا سلز أنقى مسالي بحري مسالي ناي individual ناي group ديو زبل semantics أوغري مسنت قريفك مساليو مسال سلز كانوا خبر علوه نابزبل سلازة أتوقع مثلا تعوز قنا في اللي يقولون نابزبل مدام دم تعزب تحزنه نبتاع خلايتي بزعوا ماركت الفانير كامو ناقخ خير أنا تا ماركت بالحجي زوم
ኢንተርናሽናል አይዲ ከይተረፈ ኩሎም ጥቁም ብላ ስለ ዘለዎ የምበር መብዛሕትኡ ግዜ ኢንዲቪጁዋል ስፌር ትብል እያ ነይራ ቅድሚ ሕጂ ኢንዲቪጁዋል ስፌር ኣሎ ፕራይቬት እዩ ዝከኣነ ስለዚ ኣብዚ ፕራይቬት ናትካሲ ነፅነት ክሕልወልካ ክኽእል ኣለዎ እቲ ኢንዲቪጁዋል ራይት ንብሎ ዘለና እኮ ነዛ ፕራይቬት እዩ ዝምልከት ፕራይቬት ራይትካ ክህልወካ ኣለዎ ስለዚ እታ ሓንቲ ስፌር ናይ ውልቃዊ ትንቀሳቀሰላ እያ ሕጂ ኣብዚኣ ውልቀ ሰብ ጥራሕ ዘይኮነስ ሃውስሆልድ ኣብዚኣ እየን ዝኣትዋ ዋላ ኣብቲ ናይ ዩኒቨርሳል ዲክሌሬሽን ፎር ሂማን ራይት እንተዳሪእካ ንሶሳይቲ እታ ኒክሌስ እታ ፋሚልያ ኢሎም እዮም ዝገልፆ ስለዚ ፋሚሊ ከም ኢንዲቪጁዋል እዮም ዝርእዋ ፋሚሊ ከም ኢንዲቪጁዋል ሪኦም ሙሉእ መሰል ኣለዋ ኣብቲ ኢንዲቪጁዋል ፕሮፐርቲ ናታ ኣብቲ ስፌር ናታ ኣብቲ ንሳ ትንቀሳቀሰሉ ቦታ ኢደ ምትእትታው ናይ መንግስቲ ፈፂሙ ክልኩል ክኸውን ኣለዎ ብቁዋም ኢሎም እዮም ዝዛረቡ ስለዚ ደቅኻ ናይ ምዕባይ ደቅኻ ኣበናይ ትምህርቲ ይከዱ ብበናይ ቋንቋ ክምሃሩ ትደልዮም ገለመለ ንመንግስቲ ዝምልከቶ ኣይኮነን ንመን ዳኣምልከት ነቶም ወለዱ እዩ ዝምልከት ስለዚ ክሳዕ ወዲ 18 ዓመት ዝኸውን ወለዱ እዮም ዝውስንሉ ስለዚ ብዛዕባ እቲ ባህሊ ኣየናይ ባህሊ ክወስድ ይደሊ ቤተሰቡ እዮም ዝውስንሉ ድሕሪ 18 ዓመት ከ ባዕሉ ይውስን ኣየናይ ባህሊ የድልየኒ ኣየናይ ባህሊ ይቅተል ኣየናይ ቋንቋ ይክተል ድሕሪ 18 ዓመት እታ ኢንዲቪጁዋል ትበሃል ስለዚ እተን ስፌር ዝብልወንሲ ሓንቲ ኢንዲቪጁዋል ትበሃል ዝነበረት እዮም ሕጂ ማርኬት ኢሎማ ስለምንታይ ኣብዚ ምፅኦመን ነዘን ንግዳዊ ዋኒናት ኣብ ግምት እትዮም ንግዳዊ ዋኒናት ከኣኒ ኣብ መወዳእታ እቲ ቅዋም ከም ሕጋዊ ሰውነት ገይሩ ዝወስደን ሕጋዊ ሰውነት ዘለዎን ትካላት እዩ ዝብለን ሕጋዊ ሰውነት ምስ በለን ከም ኢንዲቪጁዋል እዩ ሪኮግናይዝ ዝገብረን ስለዚ ኩሉ እቲ ናይ እተን ትካላት ንፕሮፊት ኢለን ስለ ዝሰርሓ ንውልቃዊ ረብሕዕን ኢለን ስለ ዝሰርሓ ተወዲበን ኣለዋ ተወዲበን ምስ መጣ ቅዋም ይኩን ሕጊ ንዓቅን ዝፈልጠን ግን ከም ሌጋል ፐርሰንስ እዩ ከም ሌጋል ፐርሰንስ እዩ ዝብል ዘሎ ሌጋል ፐርሰን እንታይ ማለት እዩ ሕጊ ዝፈልጦ ውልቀ ሰብ ማለት እዩ ስለዚ ነቲ ንውልቀ ሰብ ዝበሃል መሰል ንዕንካ ይወሃበን ስለዚ ኦል እተን ቢዝነስ ኤንቲቲስ ኣብቲ ምስቲ ኢንዲቪጁዋል ስለ ዝኣትዋ ስለዚ ሳትን ከዓኒ ንረብሕዕን ስለ ዝሰርሓ ኢንዲቪጁዋል ከዓኒ ኣብቲ ንረብሕኡ ይሰርፍ ንረብሕኡ ከዓ ንሱ ከዓኒ ኣብቲ ዕዳጋ ክከይድ ከሎ እዚ ፍሪዶም ኦፍ ቾይስ ኣለዎ ንዝደልዮ ይገዝእ ንዘይደልዮ ኣይገዝእን ስለዚ እቲ ኢንዲቪጁዋልን እተን ቢዝነስ ኤንቲቲን ደሚሮም ሕጂ ቋንቋ ማርኬት እዩ ማርኬት ኢልና ንፅውዓዮ ዕዳጋ ንበሎ እዚ ነዚ ናይ ኢንዲቪጁዋል ኢንተርኣክሽን ዝግበረሉ ስለዚ ኢንዲቪጁዋል ራይት ኣለካ ኢንዲቪጁዋል ምስ ኢንዲቪጁዋል ከዓኒ ኮንትራት እንዳገበረ ክሰርሕ ክኽእል ኣሎ እቲ ተሰማሚዑ ዝገብሮ ኢንዲቪጁዋል ብኢንዲቪጁዋል ማርኬት ኢልና ንፅውዓዮ ዝብል ዝሓሸ መፀውዒኡ ንሱ እዩ ስለ ዝብሉ እዮም ስለዚ እዛ ስፌር እዚኣሲ መንግስቲ ኢደ ምትእትታው ክገብረላ የብሉን ነፃያ ነፃነት ናይዚ ኣይና ንሕሉ ዘለና እያታ እቲ ካልእ መንግስቲ እቲ መንግስቲ ዝበሃል ሕጂ ነቲ ፖለቲካ ጥራሕ እዩ ዝምልከቶ ስለዚ እቲ ፖለቲካል ዲቨሎፕመንት ንብሎ ዝነበርና ሓንቶይ ፖለቲካል ትራንስፎርሜሽን ንብሎ ዝነበርና ነቲ መንግስቲ ይምልከቶ ኦኬ ስለዚ እሱ ከዓ ናቱ ኣካል እዩ ንበይኑ ንዝብል ግን እንታይ ኢሎም ኖ ናይ በይኑ ጥራሕ ክንገብሮ ይንደልንና ምክንያቱ እቲ መንግስቲ ንህዝቢ ምንጪ ናይ ኩሉ ስልጣን ኢንዲቪጁዋልስ እዮም ስለዚ ንሶም ስለ ዝምስርትዎ ብኢንዲቪጁዋል ደረጃ ደኺሞም ኣብ መወዳእታ ንሱ ሓያል ኮይኑ ከይወፅእ እዞም ኢንዲቪጁዋልስ ከዓኒ ኣብ ማእኸል ካልእ ቦታ ክትህሉ ኣለዋ ንስኻ እንታይ ኢሎማ ሲቪክ ሶሳይቲ ኢሎማ ስለዚ እቶም ኢንዲቪጁዋልስ ኣብዚ ሲቪክ ሶሳይቲ ብጉጅለ ኮይኖም ይንቀሳቀሱ ብጉጅለ ምስ ኮንካ ሓይሊ ትረክብ ውዳበ ጥራሕ ሓይሊ ክፈጥረልካ ዝኽእል ሓይሊ እንተደኣ ኣጥሪኻ ከዓኒ መንግስቲ ኣብ ምምስረት ዓብ ተራ ይህልወካ ነቲ መንግስቲ ንምቁፅፃር ከዓኒ ዓብ ተራ ይህልወካ ነታ ቅዋም ናይ ምውሓሳት ዓብ ተራ ይህልወካ ኣብቲ ሃገራዊ ንብልዓት ንብሎ ኸ እቲ ሲቪክ ሶሳይቲ እውን ክዋሳ ይክእል እዩ ስለዚ ኣብ መንጎ ክልቲኡ እዚ ሲቪክ ሶሳይቲ ዝበሃል ክህሉ ኣለዎ እኳ ደኣ ኣብ ልምዓት ሃገር ኣብ ዴሞክራሲ ህንፀት እዚ ሲቪክ ሶሳይቲ ዓብ ተራ ክፃወት ይክእል እዩ ተባሂሉ ዓብ ኣድህቦ ሕጂ ዝወሃበሉ ዘሎ እዩ ባይዘወይ ፖለቲካል ፓርቲስ ከዓኒ ኣብኡ እየን ዝኣትዋ ፖለቲካዊ ሰልፍታት ዋላ ዘን ፖለቲካዊ ምንቅስቃሳት ንብለን ዋላ ዘን ኤንጂኦ ንብለን ዋላ ኩለን ፕሮፌሽናል ኣሶሲሽንስ ንብለን ንብለን ኩለን እዚኣተን ኣብቲ ሲቪክ ሶሳይቲ እዮም ዘእትወን ጥራሕ እቲ ፖለቲካዊ ሰልፊ
ተዋዳዲሩ ስልጣን ምስ ሓዘ ካብዛ ስፌር እዚኣ ናይ ሲቪክ ሶሳይቲ ወፂኡ ኣብ ስቴት ዝብል ክሳዕ ዝኣቱ ንሱ ንባዕሉ ሲቪክ ሶሳይቲ እዩ ዝብል እዩ ዝኣምር ዘሎ እንድሕር ደሊኹም እዚ ኢንተርናሽናል አይዲኤ ኣብ 2023 ዘውፅኦ ሪፖርት 2024 ዘውፅኦ ሪፖርት እንተሕዳር ኢኹም ነዚ ኣምር እዚ ገሊፁ ብዛዕባ ምምዕባል ናይ ሲቪክ ሶሳይቲ ይዛረብ ዓብ ተራ ኣለዎን ቼክ ኤንድ ባላንስ ናይ ምኳን ኣብ ሃገራዊ ልምዓት ዓብ ተራ ክፃወታ ክእለየን ኢሉ እዩ ዘቐምጠን እሞ ንፖለቲካዊ ሰልፍታት ክሳዕ ስልጣን ሒዘን ናይ መንግስቲ ስልጣን በቲ ቁኑዕ መንገዲ ሒዘን ተወዳዲረን ህዝቢ ኣመኔታ ሂብዎን ስልጣን ክሳዕ ዝሕዛ ንሳተን ንባዕለን ሲቪክ ሶሳይቲ እዩ ዝብል ስለዚ ኣብ 2023 ዘሎ ናይ አይዲኤ ሪፖርት መርኣይዎ ኣብቲ ካውንተርቬይሊንግ ኢኒሽንስ ንብለን ዝነበርና ኣብኡ እትን ከምኡ ገይሩ ዝኣትወን ናብታ ነጥብካ ክመፅእ እታ ሕቶካ ዝነበረት ሕጂ ኣብ ዘለናይ እዋን እዚ ሰለስቲኡ ስፌር ክህሉ ኣሎ ኢና ንብል ዘለና ስለዚ እታ ማርኬት ንብላ ዘለና ብውልቀ ሰብ ደረጃ ንረብሓ ትንቅስቃስላ እንተኮይንካ ትካልኩን ውልቀ ሰብኩን ሃውስሆልድኩን ኩልካ እዚኣ ናትካ ትፌር እያ እዚኣ ናፅነት የድልያ እዚኣ እቲ ሂውማን ፍሪዶም የድልያ እያ ትመፅእ ዘላ ኣብዚ ሙሉእ ናፅነት እቲ ኢኮኖሚክ ራይትስ እንተ ደኣ ዘይብልካ ዕዳጋ ዝበሃል ኤፊሽንስ ዝኾነ ጥዑይ ዝኾነ ዕዳጋ ክህሉ ይክእል እዩ ውልቀ ሰባት ኮንትራት ይገብሩ ኮንትራት ገይሮም ነንሕዶም ክንቀሳቀሱ ክእሉ እዮም ብጉጅለ ከይተጠርነፉ ብጉጅለ ግድነት ከይተጠርነፍካ ነንሕድሕድካ ትገብሮ ኣብዚ ቢዝነስስ ከዓ ኣብዚ እትዮመን ምክንያቱ ንትርፊ ንኢንዲቪዥዋል ንውልቃዊ ረብሓ ኢልካ ዝግበር ዘበለ ንጥፈት ብምሉ ሓደ ስፌር ገይሮም እዚኣ ሲቪክ ሶሳይቲ ግን ንፓብሊክ ኢንተረስት ኢካ ትሰርሕ ስለዚ ንናይ ሓበራዊ ረብሓ ኢካ ትሰርሕ ኢንዲቪዥዋል ኣብዛ ሲቪክ ሶሳይቲ ዝኣቱ ስለምንታይ እዩ ናይ ሓባር ብምስራሐይ ካብኡ ተጠቃሚ ከዓ ኣነ ክኸውን ክእል ኢሉ ስለዝሓስብ እዮም ዝብሉ ዘለዉ እሞ ብከምዚ ገይረ ክሪኣ ፈቲነ ቁሩብ ድምፂ የላን ሚት ገበራ ዳዊት ተስፋይ ዝያዳ ኣደናጊረ ዶ ዋላ ቁሩብ ኣነፂረ ፅቡቅ ኣለካ ምናልባት ቁርብ ትውስኸላ ነገር ተልዩ እቲ ኣብ መንጎ ብኮሚኒስት ኣረኣያ ዝነበረ ኣፕሮችን ኣብ መንጎ እቲ ሊበራል ወርልድ ዝነበረ ኣፕሮችን ኣብ ፖለቲካል ቲዮሪ ብፍላይ ኣብ ፖለቲካል ሳይንስ እንዳፀበበ እዩ ዝኸይድ ዘሎ ብፍላይ ኣብ ክልተ ነገራት እቲ ሊበራል ወርልድ ፎካስ ናቱ ዝያዳ ኣብቲ ኢንዲቪዥዋል ሊበርቲስ እዩ ነይሩ እቲ ኮሚኒስታዊ ከዓ ኣብ ሬስፖንሲቢሊቲ ዝያዳ ድፃዓን ነይሩ ሕጂ ብፍላይ ምስቲ ናይ ኮሚኒዝም ሙዳቅ ወይ እንዳተዳኸመ ምኻድ እቲ ሊበራሊዝም ከማንሲ እቲ ናብ ኢንዲቪዥዋል ዝህቦ ዝነበረ ኤምፋሲስ ቁሩብ ናብቲ ኮሚዩናል ነገር ብምኻዱ ክልቲኡ እንዳተቀራረበ ይኸይድ ከም ዘሎ እዮም ታሽሙ ዝገብሩ ዝገልፁ ስለዚ ኤግዛክትሊ ነቲ ሲቪክ ሶሳይቲ ጌም ቼንጀር እዮም ዝብልዎ ዘለዉ ሕጂ ከም ዝበልካዮ ናብኡ ገፁ ይመፅእ እቲ ፓብሊክ ጉድስ ንብሎ እቲ ኮመን ጉድስ ንብሎ እዞም ሲቪክ ሶሳይቲ ጥራሕም ክሰርሑ ዝኽእሉ እዚ ሶሻል ካፒታል ንብሎ ኣብኡ ጥራሕና ክንረክቦ ንኽእል ናብ ዝብል እዮም ዝመፁ እሞ ፅቡቅ ኣለካ ምሳኻ ሰማማዕ ኦራይት ተስፋይ ኳዕዳሓን መፃኻ ተስፋይ ሰላም መቸም እዚኣ መደብ እዚኣ ምግባርኩም ፅቡቅ እንድዩ ኣነ እኳ ኩሉ ሰዓት ኣለኹ እየ ክትፈትውኒ ዲኹም ክፀሉኒ ዘረባ ይገድፍን እየ ብዝኾነ ኮይኑ እዚኣ ምግባር ፅቡቅ እዩ ብዛዕባ ዝሕዝን ግን እንታይ እዩ ክብል ደልየ እዚ ዓብዪ ትምህርቲ እዩ ዓብዪ ክስተታት እዩ ግን ኣብቲ እንዳቆየ ቋ እንተኸድካ ሳሽሓ ሰባት ኢኻ ትርኢ ነዚ ዕድል እዚ ርሒቕናዮ ምህላውና ማለት 15 16 17 ሰባት ጥራሕ ክትህሉ ማለት እዩ እቲ መደብ ኣቀራርባ ብጣዕሚ ፅቡቅ እዩ መሃሪ እዩ ኣገዳሲ እዩ ክንፈልጦ ዝግባኣና እዩ ኣነ እንታይ ክብል ደልየ ግን ኤርትራ ከም ሃገር ተሃሉ እምበር በናይ መዐቀኒ እዩ ከም ሃገር ከም መንግስታት ተቆፂሩ ቁጠባዊ ድዩ ፖለቲካዊ ድዩ እቲ ካልእ ምሕደራታቱ ክጥቀስ ዝከኣል ዝጠቀስካዮ
حاو سنقال بزعبة حقن قوام من كوينو حزب إيرترا ندي حريك تماشي قدم إثيوبيا قدم سرعات حق منقسنا إثيوبيا سي أبي إيرترا حق خمس نبرة تزيادة زفلت مالتيو حقن دابا يكون نبر كم حجر كوينو بخبابيو معرين ناب حقي كاب عدي جميركا خينير إذا كنت تدمسيسو إذا تفيقو أبز حج زولجن حق زي كونس منقس زي كونس حدا والكسب بقحتو خاز جزاء المثال أنا ماركت أنا علاقات بال سبب خاكون كعلو نحر كوينهم سي كزارو خالص قرمي زبلك مخنياتو جزاء متيوم سي ناي إلكتريك تكفل تحرقان كاس مستارر لكم دو فيرول لكم دو قال ما تقوت أطي ربوز يوم زخفلوها حجي ناي دكان نحر كوين خا رئي بيلوم زجاج عبيو خندز خفالي زبل حجي بيناي معك أني إمو ني إرتراسي بناي عالماوي درجات سيترف بخبابينا درجاون كتعك أنت خيل ديا حدا إذن خود زلنا من قستي إرتراسي كم زخ جبرالو نبذلنا نحنا خي نايب حقي من قستي خم زلنا جرنا خنزارب سي قنعدي زي أتن كبل يدلي مع لسي تايو I don't know مهنياتوس إساياس أبزغونا هاجر وعلات مثال وعل كيدو وعل جدا تفرمو قال حوس وزير اللي خذ من كتر دون تسفى قبر تناي بوليتيكان تناي تاعون زلوت دحن كحطرو نلعب حوس كيف لك بينما معك انيو مس بهاجر درجه مالتي مثل عالم درجه عالم حقتات هو جن بقطباو ديو بوليتيكاوي كايدا ديو تسبعوي كونتات ديو زلاتو خلطات ناي إرترايلا خنبل تي زكايد زولو أكايداتات بزملكوتا أكال وسين وطرح زخيد نزولو سي بخمي كرئي كال بزملكوتا أكال زمتس حجي مجلتس نازسي أوكي دحان أبتدى حراي من البات جزية هالي ولا خم رئيتو تي نعي سمع عني خولمو حوسوس سب كردو كبل الخير لكن زي أجن نزاري تزي سنقال ترديك وحون تسفى قبر أنت وي حوي يوحنس سوق اللي سلزنا بلا موسيقى خفيفة يرمو من البات استاكي كون كم زي أنا خبلي دليل كابسو قصي في موسيقى إلى لا صبو غيركا أيتسكف صبو غيركا كود حرق انت جيجات تردياتنا أنا تكنيكال جيجا نيرني هو أنا ترى أنا تقول حن أنا من البات كوني تقدر في نسايتر زون وين راح إنه خبل سلزنا خوي بفقد زي مبالغ مو زي حتى زي ريتي حدا حتى حوسن قال حشكا حتكون تسفى قبل رايت حنتو خلن داويتم أنا حتى حتى تمو قال أي تي رايت أبتي كتقرب كلها انتهي الكانير كاسي أبتي من محياش قوام أزيو ريستريكتيف كون يقولون مهنياتو سيتي مستعد منايتي قوام صنحلو تقلص كلها في أفريقيا سي 10 عامت ويتحتي تي ادمتات نايتي قوام سلازي قوام نخيك إيرسي بوزح ريستريكشن تفتير كالوسي نات صقمات اللو الكانير كامو بتحدوغن كأنا زرعني قبتي ويك أول كامل أخذ التخوي نفسي سلطانه من خناوحو عبتي قوام مكيارات قبرو بدلا هيبوم دوزي دادا أزيو فوكس كوينو نعمنت عبتي ناي 9 قوامنا إيرتراسي 75 كاميتي أولات بايتو خصدقوا اللوهم يبل مثلني 4 حمسيت كأني انت دا تقليوم دي وكا انت دا لو تقليوم قبل خونمو كاو أو قبر زوعل قن دحر عمتي دحر خلطة عمتي خايبل ندقنا حجي أو اتين نتي elements نايت قوام نضد كير زلو تقولتات أزيو سبيبكم زخونه يرأيك أيو حجي خا إذن هنا practical زخونه أبنسو زخونه زنا إيرترا
ቅድሚ ሕጂ እውን ኣብቲ ስኒት መፅናዕታዊ ጉጅለ ብዛዕባ ዝታት ተናኺፍኩሞ ነርኩም ሕጂ ከዓ ኣብዚ መፂ እውን ስለ ዘሎ እቲ ኣርእስቲ ንኩላህና ዝያዳ ክበርሃልና ምእንቲ ምስቲ ርእስቲ ተኣሳሲርካ እዚ እውን እንተተማላእኸ ፅቡቅ ይበሃላ እየ ፅቡቅ እሞ ዳዊቶም ክልቲአን ክፍትነን ተስፋይ ተኽለ ተንኪዩ ተስፋይ ከመይ ቀኒኻ ኣገዳሲት ሕቶ ክነሳ ክንጥንቀቃላ ዘለና ጉዳይ ግን ኣላ እንታይ ኣንሳ ሃገረ መንግስቲ ትበሃል ኣላ ስቴት ኦፍ ኤሪትራ ትበሃል ግን ኣላ ምክንያቱ ስቴት ኦፍ ኤሪትራ የላን ኢልና ንድሕር ሓሲብና ነፃነት ናይ ኤሪትራ ኣይነበረን መዓልቲ ስውኣት እውን ነውዕለሉ ምክንያት እውን የለን ምክንያቱ እሳቶም ተሰዊኦም ነታ ሃገረ መንግስቲ ኤሪትራ ትበሃል ኣምፅኦምና እዮም ንሕና ስለዝደለናዮን ዘይደለናዮን ከዓ ስለዘይኮነ ሕብረተሰብ ዓለም ከዓ ተቐቢልዋ እዩ ዘ ስቴት ኦፍ ኤሪትራ ኣብ ሕቡራት መንግስታት ከዓኒ ኣባል ናይ ሕብረተሰብ ዓለም ኮይና ሕብረተሰብ ዓለም ሕጂ ሃገረ መንግስቲ ኣላዶ የለን ኢሉ ሃገረ መንግስቲ እታ ስቴት ዳውላ እናተባሃለት ትግለጽ ኣርባዕተ መለክዒታት እዩ ዝወፅእ እዘን ኣርባዕተ መለክዒታት ናይ መን እየ ዝገልጽ ዘለኹ ተስፋይ ናተይ ኣይኮንኩን ካብ ጁባ ያውፅእ ኣይኮንኩን ሕቡራት መንግስታት ዩናይትድ ኔሽንስ ሕቡራት ሃገራት ንሓንቲ ሃገረ መንግስቲ ንኽብልዋ ነዘን ኣርባዕተ ረቋሒታት ከተማልእ ኣለዋ ይብሉ እሞ ኤሪትራ ኣባል ክኸውን እየ ምስ በለት እዘን ኣርባዕተ ኣማሊኣተን ኣላ ኢሎም ብዘይ ዋላ ሓደ ተቃውሞ ከም ሃገር ፈሊጦማ ሕጂ ሳተን እንታይ እንተደኣ ኢልካኒ ሓደ ንፁር ዝኾነ ዲፋይን ቴሪተሪ ክህሉ ኣሎ ካልኣይ ፐርማነንት ዝኾነ ፖፑሌሽን ኣብኡ ክህሉ ኣሎ ሳልሳይ መንግስቲ እየ ዝብል ብምንታይ መፅኡ ዴሞክራቲክ ዴሞክራቲክ ኣይኮነን ዝብል ኣብ ግምት ከይኣተወ ብዛዕባ ሕቡራት ሃገራት እየ ዝዛረብ ዘለኹ ሕቡራት ሃገራት ሃፀያውያን ኣለው ኣውቶሪታቲቭ ዝኾኑ ኣለው ቶታሊታርያን ኣለው ዴሞክራቲክ ዝኾኑ ንኩሉ ሓቂፋ እያ ዘሎ ጥራሕ እሳት ዝደለ እንታይ እያ መለክዒታ መንግስቲ ኢሉ ዘመሓድር ኣብኡ ኣሎ ዶ የለን መንግስቲ ኢሉ ድሕሪ ዘመሓድር ኣሎ ኮይኑ ሓደ ንዕኡ ሪኮግናይዝ ጥራሕ ትገብሩ እስኻ ገባቲ ኢኻ እስኻ ጨቋኒ ኢኻ ኣይኮንካን ዝብል ክራይቴርያ ዩናይትድ ኔሽን ኣይትእቱን እያ እታ ናይ መወዳእታ ከዓኒ ምስ ካልእ ዓለም ዝምድናታት ኣብ ምግባር ፓፓስ ኣለዎ ዶ ትብል ምክንያቱ ሃገራዊ ከይኮንካ ልዑላውነትካ ከይረጋገፅካ መንበር ናይ ዩኤን እንተደኣ ዘይኮንካ ከም ሶማሊላንድ ኣጋጢምዋ ዘሎ ኢኻ ትኸውን ኣብ ዝኾነ ትሪትስ ንክትኣቱ ቁሩብ የፀግመካ ኤሪትራ ነዚአን ኣርባዕተን ኣማሊኣ ስለዝኮነት ሃገርያ ኢሎም እዚ ኩሉ ተቃሊስና ተሰዊእና ዘምፀናያ ስለዝኮነት እታ ሃገረ መንግስቲ ዓለሙን ተቐቢልዋ ስለ ዘሎ እንተተቐበልናያ ጥራሓ ንኩሉና ዝሓሸ ትኸውን ሓደ እቲ ጋቨርንመንት ዝበሃል ዘሎ ግን ፍሹል እዩ ንዓና ዝውክል ኣይኮነን ከነልግሶ ኣለና ክንብል ግን መሰልና ስለዝኮነ ምፃለስ ዘለና ኮይኑ ይስማዓኒ ብከምኡ ኩሉና መረዳእታ እንተንሕዝ ዝሓሸት እያ ነገር የለን ምባል ግን መንግስቲ የለን ምባል ግን ብዙሕ ትርጉም ዘለዎ ኮይኑ ኣይስማዓንን ምክንያቱ መንግስቲ የሉስ ነቲ ዓዲ የመሓድር ኣሎ የመሓድራ ድዩ ዘሎ ዋላ የፍርሳ እዩ ዘሎ እቲ ውፅኢት ሓንቲ ወይ ዝገለፅናዮ ዝግለፅ ኮይኑ ዓለም ግን ርዒማ ትቕበሎ ዛስዋይኮ ኢሳያስ ኣብ ኣሜሪካ እንትኸደ ከም ፕሬሲደንት ይቕበልዎ ኣብ ራሻ ተኸደ ከም ፕሬሲደንት ይቕበልዎ ኣብ ኣፍሪካን ዩኒየን ተመፀ ከም ፕሬሲደንት ይቕበልዎ ስለዚ ናተይ ናትካ መንግስቲ ይኮነን ሃገር ኣይኮነን ፕሬሲደንት ኣይኮነን እንተደኣ ኢልና ብዙሕ ትርጉም ዘለዎ ኮይኑ ኣይስማዓንን ንዓይ እቲ ትርጉም ዘለዎ እንታይ ተቃሊስካ ነዚ ንዓና ዘይውክል ንሕልምታትናን ድሌታትናን ዘየተግብር ብካልእ ነቲ ባህግታትና ዘተግብር ስርዓት ምልዋጡ ጥራሕ እቲ ዝሓሸ ኮይኑ ይስማዓኒ እዚ ስርዓት ሕጊ የብሉን እንዳበልና ንግለፅ ናይ ኣቦታትና ዝነበረ ሕጊ ኣፍሪሱ ንብል እወ እዚ ኩሉ ትብሎ ዘለካ ሓቂ እንድዩ ግን ካልእ ሓቂ ኣሎ ክንቅበሎ ዘለና ምርድ ሓቂ ኣሎ ንስኸ እንታይ እዩ መንግስቲ እየ ዝብል ኣብ ኣስመራ ዘሎ 119 ኣዋጃት ኣውፅኡ ብነጋሪት ጋዜጣ ገይሩ የተግብረን ከዓ ስለዚ እንቶይ ከምቲ ሓውና ዳዊት ዝብሎ ዝነበረ ወላቶም ሃይለ ስላሴ እውን እኮ ሕጊ ነይሩ እዩ በቲ ሕጊ ገይሩ ነቲ ህዝቢ የመሓድር ጨቋኒ እዩ ግን ነይሩ መንግስቲ ሃይለ ማርያም ጨቋኒ እዩ ነይሩ ግን ሕጊ ነይርዎ ቅዋም ነይርዎ
ስለዚህ ቅዋም ኣይነበረን ኣይትብለና ጨቋና ስለ ዘለሲ ቅዋም ኣይነበረን የብሉን ሕጊ የብሉን ምባል ከምዚ ተልመደን ናይ ፖለቲካ ስታይ ከይገብረና ክንጥንቀቅ ክንከል ኣለና እንተና ክንብል ንኽእል እቲ 119 ኣዋጃት ኣውጅዎን ዘሎ ፍትሓውያን ኣይኮናን ማዕርነት ኣይረጋግፃንን ንዕብሪ ስልጣኑ ጥራሕ ዘናውሓየን ንናትና ባህግን ድልየትን ዘማልኣ ኣይኮናን ንስን ብካልእ ምዕቡል ዝኾነ ዲሞክራሲያዊ ዝኾነ ኣዋጃትን ቅዋምን ኣዋጃትን ክትከኣይና ንቃለስ ዘለና እንተበልና ግን ተሰማዕነት ይህልዎን ዋላ ኣብ ሕብረተሰብ ዓለም ንከይድ ዲፕሎማሲ ንስራሕ እንዲና ንብል እንታይ ዝብሉና ኩሉ ግዜ እዚ ስርዓት ሕማቕ እዩ ንፈልጦ ካባኹም ንሕሉ ንሕና ንፈልጦ መተካእታ ኣለኩም ዶ ምስ በሉና ጠጠው እኳ ኢና ንብል ኣልግስዎ ጥሒና ንብል ክነልግሶ ንደሊ ንብል ስለቶም ከዓ እንታይ ይጠራጠሩ መተካእታ ከለካ ድዩ ነን ዝሓገዝዎ ከምኡ ገይሩ ፌይል ስለ ዝገብር ዝሕግዙካ እንተ ደኣ ኮይኖም መተካእታይ እዚ እዩ ስለዚ ናብ መተካእታካ ጥርሒኻ ትኸይድ እቲ ፍሽል ትብሎ ዘለካ ሕግታት ኣለዎ እቲ ሕግታቱ ግን ፍትሓዊ ይኮነን ንስኻ ግን መተካእቱ ፍትሓዊ ዝኾነ ቅዋም ክህልወኒ ፍትሓዊ ዝኾነ ሕጊ ክህልወኒ ፍትሓዊ ዝኾነ ኣካይዳን ምሕደራን ክህልወኒ እንተበልካ ኢኻ ክትገልፅ ዘለካ ኮይኑ ስማዓኒ ሶሪ በዚኣ ገይረ ንዓ ኣነታ ቀዳመይቲ ሕቶ ክምልሻ ሃው ዮሃንስ ዘቕረብካ ሕቶ ኣገዳሲት እያ ብዛዕባ ሞርታሊቲ ናይ ቅዋም ክዛረብ ከለኹ ወይ ድማ ፕሮዳክት ላይፍ ሳይክል ናይ ቅዋም ክዛረብ ከለኹ ሲ ከምዚ ኢልካ ኢልካ ነርካ እሞ እቶም ክልተ ትካላት ምርምር ዘካይዱ ክልተ ዩኒቨርሲታት ዝበልዎ ኢለ ዶንት ሚስኮት ሚ ስለዚ እንታይ ኢለ ናይ ቺካጎ ትካል ምርምር ዝገበሩ ካብ 1989 ጀሚሩ ነቶም ኩለን ቅዋማት ዘፅንዑ ኢለ ስለዚ ኣፅኒዖም ተመራሚሮም ዘምፅዎ ስለዝኾነ ሓቅነቱ ክትጠራጠር ከይትንጠራጠር ንኩሉና ዝግደፍ እዩ እዚ ዩኒቨርሲቲ ናይ ትካላት ኣፅኒዐን ዘቕርብኦ እንተተቐበልናዮ ዝሓሸ ኮይኑ ይስማዓኒ ንዓና ይዋፅኣና ዶ ኣይዋፅኣናን እንታይ እንተገበርና ካብኡ ተማሂርና ንኸይድ ንዝብል ግን ክንዘራርበሉ ንክእል ኢና ስለዚ ኣብ ኣፍሪቃ ስለምንታይ እዩ ዝተሓተ 10 ዓመት ዕድሚኡ ንዝብል ነቲ ዝመፅእ ምምሕያሻት ናይ ደቂ ሰባት ቴክኖሎጂ መሓየሽ ኣተሓሳስባ መሓየሽ ሳይንስ መሓየሽ ንዕኡ ከሳሲ ብዘይምኽኣሉ ስርዓታት ክመፁ ከለዉ ኣውቶማቲካሊ ነቲ ዝፀንሐ ደርብዮም ሓድሽ ናይ ምምፃእ ጥራሕ ይግደዱ ዛስዋይ ዝወሓደ ዝህልወና ምስ ክትስጉም ኣይከኣልካን ምስቲ ለውጠታት ክትስጉም ዘይምኽኣል ትብል እያ ኢዝ ትብላ ዝነበረት እዚኣ ኢዝ ኣለካ ግን እንተንዓ እንዳተኣኪብካሲ እንዳገምገምካ ተመሓይሾ እንተደኣ ኮንካ ግን ናይ ሙማት ዕድሉሲ 50 ካብ 100 ይነውሕ ዕድሚኡስ 50 ካብ 100 እንደገና ይነውሕ ንብሎ ዮሃንስ ከም ማትሳላ ክንደይ ዓመት ክትፀንሕ ትደሊ ስለዚ እንድሕር ከምዚ ኢልካኒ ዝምዝም ክትገብር ኣለካ ብለካ እታ ቅዋም ናይ ኤሪትራ ትምነያ ዘለካ ኸ ዴሞክራሲያዊት ኮይና ንዝመፅእ ክስታት ከም ማትሳላ ዝነውሕ ዕድመ ክህልዋ ትደሊ እተደኣ ኮንካ እወን ንሳቶም ሪኮመንዴሽን ዝገበሩና እንታይ ኮንዲሽናል ሬቪው በብእዋኑ ግበር ስሩዕ ዝኾነ መንግስቲ ስርዓታት እንዳፍረስካ ምሓድ ንህዝብን ዓድን ጥሒኻ ትጎድእ ንዕልኻ ከም መሰርሕ ጌርካ የእትዎ ኩሉ ሰብ ዝሰማምዓሉ ትብል እያ እሞ ነዚኣ ንሓዛ ካብዚኣ ተበጊስካ እንታይ ኢልካ ኣብ ኣፍሪቃ ሲ ገሊአን መብዛሕትአን ሃገራት እቶም ገበቲ እዚ ዕድል እዚ እንተደኣ ረኺቦምሲ ንርእሶም እዮም ዝጥቀምሉ ኢልካ እወ ሓቂ እዩ እቲ ታሪክ እቲ ንበይኑ ዝተሰነደ ኣሎ ስለምንታይ ከምኡ ገይሮም ንዝብል ግን እቲ ኣቐዲሙ ዝፀንሐ ቅዋም ንዲክታተር ዘገልግል ቅዋም ስለ ዝፀንሖም እዩ ምክንያቱ እቲ ታሕቶይ ንብላ ዝነበርና ናይ ብሓቂ ዴሞክራሲያዊት ክትኸውን እንተኮይና እታ ቅዋምካ ንሕና ኣነ ንስኻ ካልኦት እንታይ ኢና ንጭምት መስለካ ብዕልምን ተሳቲፎም እኳ ኢና ንብል ብዕል ከሉ እኳ ዘይተሳተፍና ንሕና እኳ ዘይተሳተፍናዮ ቅዋም ኣይንደልየን ኢና ክብሉካ ትክስምዕ ቅዋም 1 2 3 እተማልቆ ዝግባኣ ዴሞክራሲያዊት ክትኸውን ፍትሓዊት ክትኸውን ምታለካ ንባህግታተይ ከተማልእ እዚ ነበራ ግን ኣይተማልእን እያ ኢልና ምዝራቅ ምናልባሽ ሕጂ ጀሚርና እንተኮይንና እምበር ኣይነበረና ከምኡ እንድሕር ደኣ ጌርና እተን ረቑሕታት እንደልየ እንታይ መስለካ ስልጣን ኣብ ሓደ ቦታ ከይእከብ ምግባር ይባሃል ዲስፐርሽን ኦፍ ፓወር ዛስዋይኮ እቲ ኢንዲቪጁዋል መሰል ዝበሃል ክወሓስ ብቅዋም ብክልተ ኣባይታ ከዓ ክትግበር
ስለዚ እታ ስፌሩ እቲ ኩሉ ሰብ በቃ ነፃ ኮይኑ ክንቀሳቀስ ካብ ማርኬት ንብላ ዘለና እዚኣ ክትግበር እንተ ደኣ ክኢላ እቲ መንግስቲ ንብሎ ዘለና ዓማፂ እዩ ገባቲ እዩ ንርእሱ እዩ ዝደልያ ትብላ ዘላ ትገብር ከምዘይክእል ገበሮ እኳ ትብለካ ዘላ ትገብሩ ከዓ ትኽእል ኢኻ እተን ሃገራት ገይረን ካልኦት ንሕና ስለምንታይ ንፈርሕ ኦኬ ተኻልኣይቲ ሲቪክ ሶሳይቲ ዝበሃል ከዓኒ ቫይብራንት ፍጠር ብላካ ምክንያቱ ብኢንዲቪዥዋል ሓይሊ የብልካ ወደ ስለዘይብልካ ነቲ ሓይሊ ተወዲቡ ዘሎ መንግስቲ እዩ ብረት ሒዙ ዘሎ መንግስቲ እዩ ትካላት ሒዙ ዘሎ መንግስቲ እዩ ሓይሊ ኣለዎ ኣይትኽእሎን ኢኻ ብውልቂ ስለዚ ንዕኡ ክትመክቶ ሓደ ቫይብራንት ዝኾነ ሲቪክ ሶሳይቲ ግበር ውሕ ዝብል ስለዚ ነቲ መንግስቲ እንታይ ይገብር ቼክ ኤንድ ባላንስ ይኮኑ ኣይንደልን እታ ቅዋም እታ ኮንዲሽናል ሬቪው ንብላ ዘለና እኮ ሓደ ታራ ጌም ቼንጀርስ ክኾኑ ዝኽእሉ እዞም ሲቪክ ሶሳይቲ እዮም ስለምንታይ እቲ ኢንዲቪዥዋል መፂኡ ሓይሊ ኮይኑ ተወዲቡ ድሌቱ ባህጉ ገለመለ እዚ እዩ ብከምዚ ክትቀየድ ዘለዋ ንሕና ዚና ዘለና ክብል ክኽእል ኣለዎ ስለዚ እቲ መንግስቲ ኣብ ረብሒኡ ከውዒላ ይኽእል ዶ እወ እንታይ እንተኮይኑ እቲ ቅዋም ሕማቅ እንተኮይኑ ሰፐሬሽን ኦፍ ፓወር እንተዘየለ ዲስፐርሽን ኦፍ ፓወር ናብ ኩሉ ክትመቕሎ ዘለካ ንሱ ኮይኑ ዛስ ዋይ ዲሰንትራላይዜሽን ንብል ዞባታት ከማንሲ ሓይሊ ሃልይዎን ነቲ መንግስቲ ቻሌንጅ ክገብራ ምሽ ኣለካ ስለምንታይ ሰለስተ ኣካላት ናይ መንግስቲ ንብል ሓይሊ ኣብ ሓደ ከይጥምነፍ ደቃቲ መታን ከይመፅእ እስኻ ዝሰራሕካያ ኮንስቲቱሽን እቲ ፕሬዚደንት ሲ ናይ ባይቱ ብባይቱ ክውከል ትብል እወ ናይ ባይቱ ኣቦ መንበር ክኸውን ክእል በዛ ኣዳሊኹማ ዘለኹም ኮንስቲቱሽን እዎ ክኸውን ክእል እዩ ፈፃሚ ኣካል ኮይኑ ኸ ኣተግባር ንሱ ክኸውን ክእል እዎ ክኸውን ክእል እዩ እንተልካኒ ኣውቶማቲካሊ እታ ቅዋም ንቼክ ኤንድ ባላንስ ኣይተዳለወትን እየ ዘለኹ ስለዚ ድላዩ ንክገብራ ዕድል ኢኻ ትህቦ ዘለካ እዩ ብዛዕባ ኣመንድመንት ኣምፂኻ እምበር ኣብታ ቅዋም ሞኺድ እንታይ ትብል ምስለካ እቲ ፕሬሲደንት ከበግስ ኣለዎ ሓሳባት ይብላካ ስለምንታይ ኢንዲቪዥዋልስ ዘይበግሱ ስለምንታይ ተን ሲቪክ ሶሳይቲ ሓሳባት ዘይበግሳ ለውጢ ንደሊ ኣለና እዚ ክልወጥ ኣለዎ ዝብል ስለዚ ኣይትቀይድ ዶ ንኩልንተን ዕድል ሃቦ ብሉፅ ሓሳባት ክመፅእ መተን ብሉፅ ሓሳብ ኣብ ውድድር ናይ ሓሳባት እዩ ዝመፅእ ውልቀ ሰባት ይወዳደሩ ኣብ ሜድያ ኣሎ ሲቪክ ሶሳይቲ ተወዳዲሮም ኣርቲኩሌት ገይሮም ድሌቶም ይቕረቡ ውድድር ይመፅእ መንግስቲ ከዓ ንሱ ዝኣዝኖ ኣብ ክንዲ ህዝቢ ተወኪለ ዘለኹ ንረብሓ ህዝቢ ዝብሎ ከዓ ንሱ የቕርብ እዚ ኩሉ እዚ ኣብቲ ዕዳጋ ናይ ፖለቲክ ዕዳጋ ይውፃእ ዝበለፀ ስዒሩ ዝወፀሉ ኩነታት ትፈጥር ኣለካ እዛ ስዋይኮ ቅዋም ንባዕላ ፋውንዴሽን ዝተመፃወቲ ባይታ እያ እዚ ቅዋም እኮ ሕጊ ይኮነን ርእሲ ሕጊ ንብሎ እምበር እቲ ዘሩል ኦፍ ዘ ጌም እዩ ስለዚ ዘሩል ኦፍ ዘ ጌም እንተደኣልናዮ እንታይ እዩ ከም ዘፊፋሲ ሕግታት ተውፅእ ብቅላ ግን ክትፃወት ኣይፍቀደላን እዩ እንተ ደኣ ባዕሉ ክትፃወት ፍቀይቲ ካሉ እቲ መንግስቲ ንዑ ዝረብሕ ዝገብር እዩ ስለዚ እቲ ኮንዲሽናል ሬቪው ንሱ ክትፃወት ዕድል ኣይትሃቦ ርእቱ ክህልዎ ግን ርእትኡ ግን ስማዕ ምክንያቱ ንረብሓ ህዝቡን ክኸውን ይኽእል ከም ሓደ ኣክተር ውሰዶ ከም ወናኒ ናይቲ ኩሉ ፀወታ ግን ጌርካ ኣይትውሰዶ እዩ ዝመፅእ ዘሎ እሞ ነዚኣ እያ ክብል ዘለ እቲ ሌቨሊን ኦፍ ዘ ፕሌይን ፊልድ ይስርሑ ናይ ስለዚ እቲ ቅዋም ከምኡ ክገብረልና እንተ ደኣ ዘይክኢሉ ፅባሕ ንኮትል ዝመፀ ሸይሸይ ክብለልና እዩ ሆፕፉሊ መሊስያ ክኸውን መሊስካ ኢኻ ግን ከምዚ ምስቲ ናይ ኤርትራ ዘሎ ኣብቲ ናይ 97 ብዛዕባ ናይ ምምሕያሽ ቅዋም ሰፊሩ ዘሎ ዓንቀፅ 39 እያ ምስለኒ 59 ክብል ሶሪ ኣብ ካልኦት ሃገራት ምናልባት ኤክስፕሎር ዝገበርካዮ እንተሊ ብምንፅፃር ሲ ኣትሊስት ናይ ኣፍሪቃ ኣሜሪካ ገለ እንተሊ ሲ ንመነፃፀር ክሕግዘና እምበር ብጣዕሚ ፅቡቅ ጌርካ ኣብሪእካያ ዘለካ ቁልፊ መፍትሒ እንታይ መስለካ ዲስፐርሽን ኦፍ ፓወር እመን ስልጣን ናይ ህዝቢ እዩ ናብ ኩሉ ከዓ ክመዓራኽ ክኽእል ኣለዎ ቼክ ኤንድ ባላንስ ከዓ ሕድሕድ ምቁፃር ክህልሎ to the extent judicial review ከይለካ እቲ ሕገ መንግስቲ ጥሒስካ ኣለካ ናይ ምባል ውልቀ ሰባት ከይዶም ዝኸስሉ ነቲ መንግስቲ ንተግባራቱን ንሓሳባቱን ከማ ቼክ ኤንድ ባላንስ ኮኑሉ ሰምዓንተ ወይ ዝገልፀ ዝነበርኩ እቲ ሕገ መንግስቲ ስልጣን ናይ መንግስቲ ሊሚት ክገብር ኣለዎ እተን ፕሪንሲፕልስ እንታይ ተኸቲልካየን እዚኣ በዚኣ ጌርካ ዝሰርሕካ ምግቢ ትሰርሕ እንተለካ ዮሃንስ ሓወይ او نحن قديلاتك كل سرد لا يلا تام بقى تعمل يعني
እተን ፕሪንስፕልስ ንብለን ዘለና እኮ ሓንቲ ካብኣተን ተጎዲላ ከምዚ ሰድያ ሓንቲ እግራ እንድሕር ደኣ ድክምቲ ኮይና ከም ሰድያ ዘይተገልግለካ ኣይተገልግለካን እያ ንብል ዘለና ስለዚ ኣስዋይ እኮ ብዛዕባ ፕሪንስፕልስ ናይ ኮንሽን ንዛረብ ዘለና በተን ፕሪንስፕልስ ተማልእ ኣይተማልእን እንዳበልና እንድሕር ርኢናያ ኢንቶታሊቲ ኩሉ ክንሪኣ ክንክእል ኣለና ስለዚ ሕጂ ነቶም ዝሰርሑ ዝደኸሙ የመስግን ዕድል ረኺብና ሬቪው ክንገብራ ስለ ዝኾንና ከዓኒ ሬቪው ክንገብር ከለና እንታይና ኣብ ግምት ክንእቱ ዘለና ከዓኒ ሕግዘና እዩ ምስለን እዚ ንዛተዮ ዘለና ኣብ ዝገርመካሲ ኣነ እቲ ኮንዲሽን ክግበር ኣብቲ ኣኼባታት ይኸይድ ነይረ ድሕሪ ኣብ ስደት ምስ መፃኹ እታ ቅዋም ስለቃ ዝወፃ ዘይብላ እዩ ዝመስለኒ ነይሩ ድሓር ኣይፈልጥን ነይረ ማለት እንዲ እቲ ናይ ፖለቲካል ኤሊት ዴፊሲት ንብሎ ዘለና ተዋሲኤ ምስ መፃኹ ብዛዕባ ቅዋም ክሓትት ክፈትሕ ገለመለ ምስ ፈተንኩሲ እንታይ ክርድእ ጀሚረ ምስለካ እንታይ ዝገብር ነይረ ሰይዳ ዓሚቆ ዝኸይድ ነይረ ነይረ እቲ ዝግበር ዝነበረ ትሪክስ ሕጂ ይርዳእኒ ምክንያቱ ዓበይቲ ክኢላታት ናይ ኮንሽን ሰባት መፅኦም ኣስተምህሮ ይህቡና እቲ ዝተምህሮ ፅቡቅ እዩ ሽዑ እንታይ ይመስለና ኣውቶማቲካሊ እታ ቅዋምና ነቲ ንሶም ዝምህሩና ዝነበሩ ይመስለና ነይሩ ምክንያቱ ንቕሓት ስለ ዘይነበረና ፍልጠት ስለ ዘይነበረና ነቲ ድራፍቲ ኮይኑ ዝመፀ ከማንሲ ክንጉምጉሞ ይንኽእል ነርና ኢንፌስ ቫሊ ጥራሕ ንወስዶ ድሓር እንዳፍለጥካ ምስከትካ ግን እትመራመረሉ ትጅምር ስለዚ ነቲ ኩሎም ዝደኸሙ እንዳመስገንኩ ንብድሕሪ ሕጂ ግን ኮንዲሽናል ሬቪው ክንገብር ከለና እንታይና ዛስዋይ ኮታ ኣባጋግሳኹም ዝፈትኽዋ ፕሪንስፕልስ ነምፅእ ዝበልና እተን ፕሪንስፕልስ ኣለዋ ደን የለዋ መለክዒታ ሽዑ እንታይ ዲስፐርሽን ኦፍ ፓወር ኣሎ ዶ ቼክ ኤንድ ባላንስ ከ ኩሉ ዓይነት ቼክ ኤንድ ባላንስ ኣሎ ዶ ስለዚ ኣይትፍራሕ ንዓኻ ጌርካ እንድሕር ኣውፂኻያ እቲ መራሒ ምንም ክገብር ኣይክእልን እዩ ኩለን ሃገራት ኣብዘን ምዕራባውያን ዝበሃላ ከምኡ ዝብሉ ዘይከኣሉ ከምኡ ስለዝኾኑ ጥራሕዮም ከምኡ ዓይነት ቅዋም ሒዞም ስለዝኾኑ ጥራሕዮም ኣለኒ እንድዩ ኮምፓሪዝን ዝገበርክዎ ተይብል ኣብ ዘየድሊ መታን ከየእትወናስ ኣቮይት ክገብራ ስለ ዝደለኹ እያ ይቕርታ ሓንቲ ነገር ዳዊት ሶሪ ክስታክብ ኣሎ ካብቲ ዘቕረብኮ ሕቶታት ምናልባት ከኣል ና ይከኣል ግን ምዛ ክዛረባ ፀንሐ ንእሽተይ ክውስኸላ ስለ ደለኹ እምበር ክትዛረበና ረ ዮሃንስ ዘልዓልካዮ ሕቶሲ እቲ ባይሎ እቲ ኮንስቲቱሽን ከምዚ ብቐሊል ዝቕየር እንድሕር ኮይኑ ናቱ ሽግራት ኣለዎ ግን ከምዚ ኣብሶሊት ብቑዕ ቅየር ዘይብሉ ነገር ጌርካ ምርኣዩ ከዓ ናቱ ሓደጋታት ኣለዎ ሕጂ ከመይ እቲ ባላንስ ትሕልዎ እዩ ኣነ ንኣብነት ኣብዚ ንዛረበሉ ዘለና ጉዳይ ሲ ዲከይ ዝበሃል ነገር ኣሎ ምብኽባኽ መብዛሕትኡ ግዜ እቲ ምብኽባኽ መዓስ እዩ ዝመፅእ ሓደሽቲ ማሕበራዊ ሓይልታት ክፍጠሩ ከለዉ ኣብ ሓደ ሶሳይቲ እዩ ንምንታይ እቲ ናይ ቀደም ኮንስቲቱሽን ነዞም ሓደሽቲ ዝፍጠሩ ዘለው ማሕበራዊ ሓይልታት ስለ ዘይፈልጦም ወይ ከዓ እሳቶም ኣብ ዝነበሩሉ ስለ ዘይተሓንፀፀ እሳቶም ክመፁ ከለዉ ኩሉ ግዜ ምስቲ ኮንስቲቱሽን እንዳተራፀሙ እዮም ዝኸዱ ሕጂ እዚ ምብኽባኽ እዚ ከየጋጥም እቲ ኮንስቲቱሽናል ሪቪው ድዩ ኣመንድመንት ድዩ ተመሊስካ ክትሪኦ ምስቲ ኩነታት ምስቲ ዴቨሎፕመንት ናይ ሶሳይቲ ዋላ ሓደሽቲ ሓይልታት ኣይፈጠሩ ሕጂ ንኣብነት let's take example environmental issues ኣሎ ንኣብነት ናይ ዲጂታል ሜድያ ሽግራት ኣሎ ዋላ እቲ most advanced constitutions ነዚታት ገና ኣጃስት ንምግባር ኣብ ምጉያይ ከም ዘሎ ኢና ንርኢ ሕጂ ዋላ ናይ ኣሜሪካ ኤግዛምፕል ንውሰድ ሕጂ ሓደ ካብቲ ብዙሓት ናይ ሕጊ ምሁራት ይኹኑ ዋላ ናይ ኮንስቲቱሽን ኤክስፐርትስ ዝዛረብሉ እቲ ኮንስቲቱሽን ናይ ኣሜሪካ ከምቲ መብዛሕትኡ ህዝቢ ኣብ ኣሜሪካ ዝኣምነሉ ከምዚ ፐርፌክት ንክቕየር ዘይብሉ ደይኮነሲ ኦልሬዲ ብዙሕ ናይ ሽግራት ሲምፕቶምስ ከም ዘለዎ እዩ ተመሊስካ ክረአ ከም ዘለዎ ኣነን ግን ኣይ ኣግሬ ዊዝ ዩ እቲ ናይ ምቕያሩ ጉዳይ ከማንሲ ስቕልካ ብስንኩፍ ኣገባብ ዘይኮነ ብዝተፀንዐ ነቲ ኢቮልቭ ትገብር ሽግራት ናይ ማሕበረሰብ
ኣድረስ ብዝገብር ኣገባብ ክኸውን ኣገዳሲ መስለኒ ሕጂ ተስፋይ ተወሳኺ ዘረባ ኣለኒ ኢልካ ነርካ መስለኒ ጋሄድ هو انت انا سي احاول سنقلتي حتى ኤርትራ ከም መንግስቲ ከም ሃገር ክትህሉ ንደሊ ፈርኣን በርዋጋ ከፊልና ኣብዚ በፂሕና ስነዲሓት ክምለስ ሕጂ እኳ ትግራይ ትግርኛ ይኽእሉ ከለዉ እኳ ዘሕመና እንዳሃለዎ ሲ እዚኣስ ክስታት ኣይኮነን ግን ንሕና ከም ተሃገር ጎዲሉ ከም ዘሎ ከም ተቃለስቲ ንፍትሒ ንሱ ንዝወስዶ ስጉምቲ ንሱ ንዝገብሮ ከም ሙሉእን ከም ግቡእ ጌርካ ምቕባሉን ግን ቁኑዕ ኮይኑ ኣይረኣየንን እዚ ዘለዎ ምክንያቱ ዝኾነ ይኹን ዝገብሮ ውዕላት ዓለም ክትፈልጦ ዘለዋ ሓደ ሕጋዊ መንግስቲ ምስ መፀ እዚ ዝወስዶ ሓላፍነት እቲ ሃገር ኣብ ሓደጋ ዝወጡ ዕዳታት ዝወስዶ ዕዳ ዝወስዶ ዳመጅ እዚ ሕጂ ኣብ ትግራይ ናይ ፅንተት ጆኖሳይድ ተባሂሉ ዝክሰሰሉ ዘሎ ብኢደ ወኖኒ እምበር ባይታን ፓርላማን ዝወሰዶ ነገራት ኣይኮነን ነዚ ግን ናትሪርና ንሕና ከም ተቃዋምቲ ዘለና ከም ናይቲ ደሌት ፍትሒ ንፍትሒ ንቃልት ዘለና ከም ቅቡል ጌርና ምርኣይና እዞም ዘለኹ ደገፍ ንህቦ ዘለና ዓለም ክትፈልጦ ዘለዋ እዚ እውን ንብል ኣለና ክንብል ኢና ዘላኮ ሃገር ከም ሃገር ይሃሉ ስለዚ እዚ ሓደ ካልእ 119 ኣዋጃት ኣውፅኡ ኢልካ እታ ኣዋጃት ሓደ ባዕሉ ዝኣወጆ ባይቶ እውን ኣይፅደቀሉን ብኢደ ወነኑ ዝገበሮ እዩ ካልኣይ ነቲ ኣዋጃት ዘውፅኦ እውን እንድሕር ኮይኑ ካብአን ቆንጭሉ መቅፅዕን መፍረስን ዝገብረ ንምሳሌ ናይ 1995 ኣዋጅ ናይ ሃይማኖታት ዝብል ዝወሰዶ ካብ ሕጊ ምዝጥሕሳ ካብ ዝኾነ ነገር ምስ ዝገብራ መንግስቲ ስጉም ትወስደለን ዝብል ነዚኣ ጥራሕ ወሲዱ ነዘን ኩለን ናይ ቤተክርስትያናት ንብል ናይ ኩለን ቤተክርስትያን ኣብዚ ናይ መወዳእታ ከዓ ናይ ካቶሊካዊት ቤተክርስትያን ዝግበር ዝነበረ ቤት ትምህርቲ እውን ሕክምና እውን ነዚ ወሲዱ እዚ ሕጂ ከም ቁኑዕ ይኽረ የተግብረን ኣሎ ኢልካኒ ነዚኣተንሲ ከመይ ኢኻ ክትሪአን ክብል ደልየ ነዚኣ ክብል ደልየ ካልእ እቲ ናይ ቅዋም እወ ዝኾነ ይኹን ቅዋምሲ እንዳተሓደሰ ዝኸይድ እቲ ቅዋም ንርእሱ እውን ኣልፋን ኦሜጋን ዘይኮነ ወይ ከዓ ቁርኣን ወይ ከምዚ መፅሓፍ ቅዱስ ኣይኮነን ዝብል ኮይኑ ዝሕደስ ምዃኑ ዝመዓራርብ ምዃኑ ኣብ ስራሕ ምስ ወዓለ እውን ዝቕፅል ከም ዘለዎ ዝብል ክስታት ኣለዎ ምሕዳስ ዝብል ኣለዎ ስለዚ ኣብ ግብሪ እውን ኣይወዓለን እዚ ስለዚ ምስ ጉድለታቱ ምስ ብዙሕ ነገራት ሓደ እቲ ሰራርሑ ድሕር ኮይኑ እውን እቶም ዓቕሚ ዘለዎም ብቕዓት ዘለዎም ሰባት እውን ንዝነበሩ ሙሉእ ናፅነት ነይሮም ክትብል ኣይትኽእል ኢኻ ኢሳያስ ዝእርሞ ድሕር ኮይኑ ሲጣኻ ምክትብል ትኽእል እቲ ዝነበረ ምስ ጉድለታቱ ዝኾነ ኮይኑ እዚታት ብዝኾነ ተን ዝበልኮን ግን ኣብዚ እቲ ክብል ደልየ እሞ ቀኒለይ ተን ሕቶ ከም ርዱእ ንክግበር እቲ ናይ መንግስቲ እምበር ኤርትራ ከም ሃገር ክትህልወና ኣፀሚእና ንደሊ ባንዴራ ክጠፍእ ኣለዎ ዝብሉ ዘለኹ መቸም ድሓን ኣብ ካልእ ከይንኣቱ እቲ ሕቶታት ዘረባታት ከይገፍሕ እሞ እቲ ቴማት ርእስቲ ካብ ካልእ ከይሰግር ተን ዝበልክዎን ግን እዚኣተን ጥንቃቐ ዘድልዮን እየ ዝብል ዘለኹ ኩሉ ሳዕ ምሁራት ብፍላይ እቲ ናይ ሕጊ ቅዋም ዝፈልጥን በጋዊ ዝኸይድን ዓብ ነገር ዝገብርን ሲ ኣብቲ ናይ ዩኤን ዝገብሮ ንኤርትራ ሓደጋ ንዝኣቱ ንኤርትራ ሸይጥዋ ንብል ዘለና እውን እንድሕር ኮይኑ ተሰማዕሚሱ ኢትዮጵያ ሲ ፌደሬሽን እንድሕር ኢሳያስ ሲ እዚ እውን መንግስቲ እዩ ተሰማሚዕሉ ተባሂሉ ተደምረናል ተዘረባ ተደምረናል ስኻ መራሒና ክብል ከሎ ሲ ወይ ደኣ ተኸሊፎም ኣይጠዓመሙን ኮይኑ እምበር እንታይ ዘለዎ እዩ ኣብ ምባል በፂሑ ዝቁንዕ ድዩ እዚ ተሓይስካ ቀኒየለይ I think ሓደ ነገር ኣብ ግምት እንተእተና ፅቡቅ መስለኒ ብውሕዱ ኣብዚ ዘለና ሲ ዳርጋ ኩላትና ክብል ክእል እየ እዚ ስርዓት እዚ ኩሉ ዓይነት ገበናት ከም ዝፈፀመ ንሰማማ ኢና ሓደ ካልኣይ ንዝኾነ ይኹን ካብ ዝፈፀመ ገበናት ኤንዶርስ ንገብረሉ ምክንያት የብልናን እዚ ስለ ዝኾነ ከዓ ኣብ ኤርትራ ናይ ስርዓት ለውጢ ንሓትት ዘለና እዚ ትዝለዓለ ክንበፅሖ ንኽእል ነገር እዩ ወዲእና ኢና ማለት እዩ ኣብ ኤርትራ ናይ ስርዓት ለውጢ ክመፅእ ክንብል ከለና ኣነ ሕጂ ኣብዚ እንድሕር ተሰማሚዕና እቲ ካልእ ዝተርፍ እንታይ እዩ እታ ሰንጋል ዝተቐሳ ብፍላይ እቲ ነፃ ሃገር ከም ዘላትና ኣብኡ ደጠራጥር ነገር ከማን ክንፈጥር የብልናን ዝበሎ ሓቂ እዩ ንምንታይ ኣብኡ ንኻላት እንድሕር ከፊትና ነቶም ኤርትራ ነፃ ሃገር ኣይኮነትን ዝብሉ ጥራሕ ኢና
راح وشتنا دلو ليكونس بكم بدك دلو هنا عدل مخفت لهم لنا أنا الذي كسب النزي أخبرنا دخلنا I think أب تاينت ناي ويبهري ناي تسرعت I think بزود فلا لأن أنا قرد لي مثلا سنقال وخقال تولت دل نقر تليو ليش يطرح وصالة أتي سرعتها ولوط إن حتى لنا زبالكايا مدمدم تندى سرعتها ولوط جن معاس لومي تماركو يخون قد تماركو يخون أنا أنا حج انت هنا نقبل زرنا مسلكا مثل ما قناسي مشابه حنكيلو نينا نزول زرنا لسرعة زدو كده سلمت جاي نغيره هني قنا طرح سمعنا نقبل له مباركو حاجة زرنا زرنا بسرعة زي فوق مسبلنا يو بدحري شيء كنقيره سلزي كأننا يقصر له سلبي ما فينا دخمة محانة طرح نفلت إذنا نوات أو طن العلي نفنا دخيمنا لنا ناسنا تسقمين تنبل هذا عيتي أخبره حق له أخبره حق حسنا من كيدا يدخلنا نزع أخبره حق خنفرط خنقرا لنا إذا سرعة زي زقبور عداتاسي نفنا تسكت يقولنا البرلمان ينورن إلكا زواصع الكورن أخبره حق هو عيفت قدمي عداتات نصوص تسكمو فتينا تسمينا خنسكمينا يلن تحقهم يزون سلازي نزخ ندو خنقرا لنا هذا عدم كل بيننا توصينا نبينا خنبراين خلنا سلازي زي انترناشونال تريتي انترناشونال قال ما لازم بحال كردانا خلالو نتا اخبراوي حقتات تختيل نكيد علينا صار شيتي تريمينال لوز بحالالو نابنت تي سبعو اب تግራይ ዝገበሮ ገደልካ በዓል ሃብታ ኣብ ኩሉ ኣነ ክዛረብ ዳ ኣነ ሕጊ ምሁራት ኣይጥዕመለይኒ እምበር በበንኮ ንኣብነት እንታይ ፈፂሙ ኢና ንብል ኣብ ኤሪትራሲ እቲ ስርዓት systematic, widespread, systematic human right violations. ገይሩ ንበል እዚ ገበን ስለ ዝኾነ ነቶም ዝፈፀሙ ንብሙልኦም ብውልቀ ሰብ ክሕተቱ እዮም ብገበን ዝመሓሩ ይኮኑን ምናልባሽ እቶም ዝፈቐድኩም ንሶም ከምኡ ንክገብሩ ብላዮም ንክገብሩ ዝፈቐድኩም ተባሂልና ምናልባሽ ምክንያት ዳር ግበረና ኸውን እምበር ንሕናውን ክንቅፅዕ እኳ ኢና ስለዚ ካብኡ ዘምልጡን የለን እዚኣ ንረዳእ እያ ጥራሕ ማለት እዩ ጥራሕ እንታይ እዩ ዓቕሚ ስኢነ ኣነ ተሓባበርኩን ኣነ ከምዚ ኮይነ ኢልና ጥራሕ ኢና ክነምልጥ ንኽእል እምበር እሱ ክገብር ከሎ ሱ እዩ ኣነስታይ እንታይ በቲ ካብቲ ዕንወት ዝፈፀመ ዕንወት ክፍፀም ከሎ ሱ ኢሉ ዝረኣየ ዝያዳ ነታ ሃገር ኣጥፊእዋ ይብል ብሞራል ዝያዳ ተሓታቲ ንሱ እዩ ሕጂ ናብኡታት ከይንኸይድ ግን ንግደፋ እቲ እንታይ እዩ እዚ ስርዓት እዚ ሓንቲ ለይቲ ክሓድር የብሉን እንተደኣኢልና ሰቂልና ብዛዕባ እቲ ስርዓት ዝኾነ ክንዛርብ እንተባዓልና ትርጉም የብሉን ኢደይ ኢድካ ኢልና ኣብ ዝቐልጠፈ ጥራሕ ምልጋሱ ጥራሕ እዩ ተኸለኒ ናብ ፋሚሊ ሎ ከዓ ተሓሲበ ነይሩ እሞ ውዕላት ኩሎም ኣህጉራዊ ውዕላት ክንርድኦም ክንከኣል ኣለና ኣህጉራዊ ውዕል እንተበዓ ጌራ ኤሪትራ እቲ ኢንተርናሽናል ትሪቲስ ፋሚሊ ሎ ኣይኮነን ሓደ ስለ ዝሞተ ነቲ ሓደ ኣይምልከቶን እዩ ዝበሃል ኣይኮነን ስለዚ እዚ ፅቡቅ ጌርና ክንርድኦ ዘለና መስለኒ ስለዚ እዚ ስርዓት እንተሪናዮ ዝገድዕ ዒላ ዝገደደ ስዕቤናት ተሰኪምና ጥርሒ ክንተርፍ ቴድሮስ سمعنا لها سلام كبرات عبوتات قاليهم قاياتات يسمع له كده هو سمعك لهم انا تيدروس استراي زبحال ابزي كندا يزغمت مالتي ابز ماس ميداوكم مبزحتهم يكاتاتلكم نفعت ناي بحكي دخيمنا هايبولكم كساب كابنسنتو ما تحسكم كساب حجنا زي نهيز بيرترا قداي كم ولك او نابرخم غيركم اب مفتوحو تسعرو زلهم مالتي مسكنكم يدلي تناي مسغانا غيزي خاي حزوكم ابزي انا نابتناي حتى اندي خاي زي قوام ناي ارترا اب ارترا كله ولا 10 كيلو كله تحيزي زنببو نيره مالتي اب هاي سكول غلا تزرغي نيرو اب كولجات غلوكا بزح يزرغو نيم نيرو دحراي كال كوناتات مستفطرت ناي ارترا اب سدت مسوصاخو اقدم ناب زعد مصاي اب اسرائيل نيره ابزي ناي سنيتنا.com ون
كم بحدش كريو عدلات رخيبة مالتها بويب سايت بزح حبريتانا إيرترا ناي كلتي ودباز نبرة أو سلزرقحوه كتركب عدل تخيل مالي زي لها عينة هارستي جي أتي ناي قوامنا إيرترا جين كريو خلو خانا بزناي دقز له ناي بعل أمريكا بفلاي تي قوامنا أمريكا كم ناي علم ناس زعبي قوام أبصحوف السفر المجمر تأوان ولا أنا أمريكا زجبر عدسي تقوام ميزمركوس مالت كله تبدي حلو زم صوم عبالة مالتي هجي اتنا إيرترا قوام زنبرة ولا بتناي 9 شوعتن دكتور هبت سلاسة زمر حزن بر حج بروفيسور كوين زلو أنس بفلاي نسخ أمريكا زمتأي ولا بتناي قوامنا إيرترا ستوم منيسترات وانتم زنبور شعوتهم تأثيرهم زلوا بزناي كتشن حدا بهوتهم سلو زنبورو هجيس توم إيرترايان مهراسي عقمدي زي نبورهم كوينهم كم عينة صحف قوام يلون كسفرو خلوسي كأمريكا مبزحتهم كأوروبا إذا أكل تسديدهم تمليسهم سي نتقوام إيرترا ديهم زي صحفون يرام زي فطون يرام كوينومس مهنيات بحجيهم تماهيرهم تيم شعود أبتي كل عدتات استواتيهم يرام نتي قوام كسفوه هلو جنسي نحجز أكل تماهير كاس بقولوا تقوام تاريخهم أبكو حقاق أكل فتسامة أكل فرادة أكلون يقولون كوت تسلست عنكس ناي أبزخون قوام ناي زخون هاجر كتصحاب كله قدامي عنكس خلي عنكس سالسي عنكس قدامي عنكس ناي بايت يصحاب خلي عنكس ناي ناي فتسامة أكل سالسي ناي فرادي زمت حجكم عينة ستيبو ناي نورن ولا حج انتهي خاطريو تي نتي إسياس ديوم سفرحوا ونيرم لك خمتي معبولات هاجرات كم زناي بعد أوروبا ولا إنجليز حجو ولا بزعبة بكينج ده أنا مرحد بعد كندا أمبر تسلست عنكس حج خميز لنا ولا نحنا كندا ولا عد إنجليز حجس كابشعود حيزهم ديوم كلمة قوام صحافات حيزهم ديوم إسياس فرحوا ونيرم كلمتهم من السرات مأسهرهم مس ويس عملي زي بلون كوينومس أنا مرة يزقر مني حجي بعلم يوم تمني سراسي ولا تتقاوم غلتشحن حدا كقبرو خلو أنا حجي أبز درجازي بتصحي بفلاي أبتدون بتقاوم ساعته كلمة صحافتي ناي تشاينا دي ناي أمريكا ناي أوروبا قال خم بكلهس نتي سلفز نبره هقدف زبحال كابشعود حيزم ديوم تمهورات فرحوا نيرم وي تمني سرات فرحوا نيرم سي حجي اتي كلتشحن حدا حتى قربو خلو قوامي سفر كتبل تخين كاكو اتا ابتي تقوام ولا كو انت تصدق نيرا ولا اساس كصدقاي كاله نبر نساون هيوته ماي مدحنوتهم نيرا حجي ابزي غزي ولا حجي يوم مهورات ابز بزحات عبيت مهورات انا بز ماسميل ريكم ولا حجو تقامتي ولا حجي سياسه اسفيرو ولا حنت سياسه كاب سلطان كزحته ነገር يبلون كلس نتبايته بعليو يقاصرو نتي فرادا اكل بعلي يقاصرو ابت قوام تصحيف زلو كلهم يزبل جن حد نحجب بفلاي ابزبو بزحات مهورات اللهم ولا بعلهم زنبو قليهم امريكا سلطنبرو اتنا ايرتراس ولا بحجي مصيو حد منغست تخيلناون كسرحنا سايكلني يعني زبل بوغني مالتي جي ولا حدش تاشمو صاوعيت هنا قريب له حدا مهورات ابزي ايرخبكم منبر حجي انا تمرتاو مدب انا بابلايد فيزيكس تمهيره كم تفوتو ابتي ايرترا يونيفرسيتي مستعصوه دا شعبيا ططوه ما بيلومو بفلاي زني حق تمرتي ناي بوليتيكال ساينس بابليك ادمنستريشن غلزبل نت منغستي بو مهور تفريو كم زقاومم سلسفوتو نعو عصيم امنتن كالوت كولجات كمسرتو خلو نت يونيفرسيتي مرام سعصيو مالتي حجي انا بعقمي بتغرينيا اتليست اتنا هنا حبرتسب بتغرينيا نزبولكم عودتات كمهار اللو ناس كل دم بتقام ولا تاريخهم تهزبي ايرترا ስለዚህ ተማሪ اتليست اتنا قدم ناي جبهه ناي شعبيا نبلو مهورات اب اتنا هيله سلاسه እዚ ሕጂ በዓል መለስ በዓል ኢሳያስ በፂሖሞ ዘለው ናይ ትምህርቲ ደረጃ ልዕልኦም ነይሩ መለስ ማለት እዚ ሃፄ ሃይለ ስላሴ ምክንያቱ እዞም ሕጂ ኣብዚ ምሁራት ዘለዎም ሕጂ ኣብ ግዜ ሃይለ ስላሴ ዝፈረኹም ኢኹም ሕጂ ወላ ኣብ ትምህርቲ ኣራእያ እዚኦም ክልቲኦም ኮሙኒስት ዝነበሩ ስነ ሓሳብ መንእሰያት ኣብ ትምህርቲ ኣብ ኢትዮጵያ ኣብ ኤርትራ ዘሎ ምሁር ወላ ሓንቲ ብዙሕ ኣይፈረየን ተሪኹሞ ማለት ብዙሕ ኣበርክቶ ዘሎ ይኮነ መብዛሕትኡ ሕጂ ወላቶም ናይ ኢትዮጵያ ዘሎ ዓበይቲ ምሁራት ተሪኹሞም ኣብቲ ግዜ ዘመን ሃይለ ስላሴ ዝፈረዮም ሕጂ ነዚ أنا جميل يزلخ خم صورة نايت مرتي أبتناتي تدرس أسترائيل كم زي أبزي شمي زلوا خمي زلوا تنايت ناتي يوتيوب channel تي فيسبوك ناتي ون تدرس أسترائيل زبل بزقات أمزي بزحات أبزي مهارات يريكم الله نبزحات ون عدمي إزقبر زلهم نعي بتي ناي فيسبوك تدرس أسترائيل ولا أبزون بابا يوحنس ون ناتي فيسبوك فليت واصل زلوا بمنقدر غيركم ممكن تروحوا نسلت خلو نزلنا هنا حبرة سب
كمزي حجوال أبز جروب تاريخهم بزح سباي مثلا زلنا عي أتو جورجو يعدي من نابزي مسؤول حجي أبز قربوا عنا تلالينا حجي تي نحنا حبرت سب تمرتو قديل والله ولا تي أبي يونيفرسيتي مهارة لو تاريخهم إتي ولا political science تمهارة أبزنا قالسنا حزب إيرترا أدمع يكونن مهنياتو حجي أبز معربا أمريكا كندا أوروبا تاريخهم complementary lessons زبحالالو كمز توسخ تمرت زبحالالو مهنياتو حد نحق ندا مهار كي يقولها إنجنير نا مهار كي يقولها نتعود ترى يكون زمهروا communication مهروا group work مهروا كله conflict resolution مهروا leadership مهروا بزح نجارات هلو أتهاجرون نيتهاجر قوامي هرو نيتهاجر فولنتارو خينا نتهزبي كوميونيتي كجلجل كم زلوا مهروا بزح نجار يمزون حجتنا هنا مهر وانتاريخهم ولا تي أبتي يونيفرسيتيز فري مهر تاريخهم ولا أدمع يكونن مهنياتو إذا خملو زبلكم صنع كومبليمنتري ليسنس لزي وسده PhD يبلك بروفيسور يبلك أبز دقة مسجد مرتقصيل وجين تيم وورك خسر راح يكلني مهنياتو نيحق زلوا مهرات إيرتراين أكيبكا قلنا نيحقوا صحفات هدول يتقل كم كأكوبا يقولني حجي إتي زي تمهار حبرت سب تاريخهم أتي أب هاجر سب زعبي بفلاي لك هم تأب قالسي نهز بإيرتراتي قطر تقاليس زبزح ماجوريتي نبلتو خينا إذا أبدأ جزلوا ولا قناع يكون تقال سنبر إذا حدا نجارات سجمات كله خالي مهنياتو جين إتزاي تمهار حبرت سب ليتن قطرني قال صارلو مهنياتو أبز دقة قال سن تاريخهم ولا جنزم ندخل يزق قالس ولا حوا $50 $100 ندخل يزق قالس له جين إتهم مهورات كأتوس لزي كألو ناب تقالسي تود ختمة كأتوس لزي كألو نتقالسي تمنسي كبي كم زرعهم وناي سراويت حضرت أكيبو تفنتحو ناي سمرت كومو تأكيبو تفنتحو ناي أكل كومو ناي زي حجون زبرجين حمور تاريخهم يفنتح يزلو زغل 3 عامات 4 عامات تأكيبو حجي إتماجوريتن هنا إتأبقت راس زلو حبرت سب كين إحنا خلوط أنتو خينا نتهم منسيات كمزي أنا جميرة زلو ختمرتي كمزي أنا تبولكو كمزي نفس ملعب زي كونه كمزي غيرنا إنا نزي حبرت سب كنلوط أنا خيال مالتي أنا يخبره يدخل تقبرو تصرحوا نتفتات قال حجي أبز زربا كي حزوكم بزح تزربا ترجمة يقول لهم نبزح هناتي بوينت جين ترديكم وقت كونوا تسفى يقبر كله تقبروا نتفتات ولا بابا سنجارون كل عبتي زخون أنا أبي تبات تقرب مدبات قال لي كتاتولي كلكم أبزل لكمون بعل دكتور شفنا قال بزحت أبزي أسماءكم قال لهم زي تقصكم سوري كم أبنت كم زكاتات لكم من محباري تمدب كالو مدبات سرزلكم كحزوكم نزي مثل تمدبي إذا حجي كم استريكم ولا أبي تيب حجة أنا جميلة زلها فيسبوك نجنزب قال يكونن كم زعينا تمرتون تنهانا حبرت سب كم زي حجناتكم أبز قرب 10 شاشات مزلوا كم هارون أي كأنجين نحنا دخينا خايبلنا أتفلتك مبزحتهم ونحجي تعرقول لهم وعلى أنا كمان كنا ناشطق دقهم سدارجنا بربع قصنا نخيدال لنا حجة أتليس نزي حبرت سباب إرتراز مهار زلها أب كولجات ماليتي ولا زبدة زلوا من سيزيتها مهارة أبز على زلوا كم زعينا تمرت غيرنا نتبي إنجليش نحنا نفوت أزلوا فلتت بقام قات غرينيا أنت غيرنا أتليس مسرت أو فلتت غيرنا لك حمزنا يبع على إسرائيل حج ريفولوشن قبر خلوا خم يوم غيرهم بعد ديفيد بن غرين مالت ولا بعد جورج واشنطن نزقوهم كصحفوا خلوس قدام يدي غرين يرو مالت كم زناتي درجة ينيرو جيناتهم فليز بلا نيرو مصحفت سلو زنبوبون يبرو حجي كم زخن قبر على يزبل نتهزمنا كن مهرهم كلالنا زك على سايكون أنت ساين زلقين اتفلتت زي بالكان تخوينك تقالسي ولا حنت ترجم يقول مالت حجي بعلو حيل سلاسة جنتهم من سياش عزنا بوركم عم هيرو كم تقال سوا غيركم حجي زناي إزوم ناي ملسن ناي سياس جن دون قرنا بتي زلوا هاجر غيرهم كا تنهاجر تريوان اللهم ترميسان الله مالتي أبتي حيل سلاسة بس إحنا وزنا برا درجة ناي معبالة كمان أطفينا كمان نتزنا برا شعناي تمرت معبالة يعني لي صنيلكم بمسمعكم مالتي. Thank you. Okay. I think the formal أخيب أنا مودة قصنا إن نخيد لنا قلت سلست حتى ونقبلنا خلينا وريتو تعتليكم من قاهد alright. Okay. حتى أبير كويت قالوا لنا الله خير نالخو سميع زلخو صبوق مجلسات نيرو بتعم دس بالجامعة مراي زي تقندي ملخ تحلالف خنزاتيلو
ንበሃሎ ዝነበርና ተቀዳማይ አርእስቲ ጽቡቕ ብኣዝዩ ክኢላ ብኣዝዩ ብዙሕ ምርምር ዘካየደ ሓውና ሰንጋል ምቕራቡ ኣዝዩ ደስ ይብለኒ። ምክንያቱ እዚኦም እቶም ዓበይቲ እቲ ቅዋማዊ መትከላትን ሃገራዊ ዕላማታትን እዮም። ስለዚ ካልኦት ሰባት ነይሮም ተዝኾኑ ኣብዚኦም ሕጅስ እንታይ እዮም ኩልና ንሰማማዓሎም ዩኒቨርሳል ቫልዩ እውን ዘለዎም ነገራት እዩ ክጠቕሰልና ፀኒሑ ሰንጋል። ስለዚ ነዚ ኣስተምሮ እዚ ኣዝዩ ተዳልዩ መፅኡ ናይ ብዙሕ ዓመታት እውን ዘዋህለሎ ፍልጠት ገይሩ ስለዝሃበና ኣዝየ የመስግን። ብዙሕ ሕጂ ከም መጀመርያ መጠን ማለት ኩሉ ጽቡቕ ነይሩ ክብል ክእል ሓደ ሓደ ከካትዕና ዝኽእል ነገር ኩሉ ክእል እዩ ግን ካልእ መዓልቲ ተመርስ ጌርና Alright, thank you Abtab. ምናልባት ኣብቲ ቴድሮስ ቁርብ ኣብቲ ዝሓለፈ ፕሮሰስ እቶም ነቲ ኮንስቲቱሽን ድራፍት ዝገብሩ ነበሩ እንታይ ነይሩ ትሽግሮም ዝብል ሕተታት ኣልዒልካ ኣይ ቲንክ እቲ ኮንስቲቱሽን ክሕንፀፅ ከሎ ኣብ ትሕቲ ሓደ ፓርቲ ዝቋፃፀሮ ስርዓት እዩ ዝሕንፀፅ ነይሩ። እዚ ፓርቲ እዚ እውን ነቲ ስልጣን ክለቀ ቁሩብ ኣይነበረን። ነቲ ኮንስቲቱሽን እውን ናቲ ስልጣን ብዝሕልዋ ገባብ ከም ዝሕንፀፅ ከረጋግፅ ከዓ ግድን እዩ ማለት ዝቀጥዓ ነገር ኣይኮነን። ካልእ ምናልባት ናይ ኤክስፖዥር ናይ ዓቕምታት ደረታት ነይሩ ክኸውን ንኽእል ዶ ሜይቢ ግን ብዝርዳእኒ ኣብቲ ሽማግለ ብዙሓት ክኢላታትን ምሁራትን እውን ነይሮም እዮም። ዶክተር በረኸት ንባዕሉ ኢንተርናሽናሊ ፍሉጥ ዝኾነ ክሬደንሻልስ ዘለዎ እዩ። I think በዓል ስዩም ሓረጎት እውን ኣብ ደገ ዝተማሃሩ ሰባት እዮም። they were part of it. ኣዘን ያሲን ኣባል ትጋል ሓርነት ኤርትራ መሪሕነት ዝነበረ ብዙሕ ክእለት ዝነበሮ ሰብ እዩ። just to mention a few ሕጂ ሊሚቴሽንስ ነይርዎም ደዎ ግን ኣብኦም ጥራሕ ኣይኮነን። ንኣብነት ዋላ ኣነ ኣብ ዘለኽዎ ቦታ ኣብቲ ፕሮሰስ ዝሳተፍ ነይረ ዶ እዎ ዝሳተፍ ነይረ። ሕጂ ደስ ተብለሉ ዝነበርና ነገራት ነይሩ። ቤዚካሊ እቶም ኣባላት ናይ ይግደፍ ኣብቲ ኣኼባታት ዝሳተፉ ይነበሩ። that was a message by itself. I think ፕሮፌሰር ፍስሓፄን ተዘይተጋገየ ሽሙ ኣብ ከባቢ ዲሲ ዝሞተ ዜጋ ነይሩ ብፍላይ ኣብ ኣሜሪካ በዚ ጉዳይ እዚ ዝንቀሳቐስ ነበረ። ኣይ ሪመምበር ምስኡ ኮፍ ኢልና ከም ተዛረብና ኣባላት ናይቲ ውድብ ይሳተፉ ከም ዘይነበሩ the message was clear. ኣብቲ በፅሐ የብልክንን we have the final say ዓይነት እዩ ነይሩ። ኣብታ መወዳእታ ምስ ኮነት ግን ኣብቲ ማን ከይዱ ኣብቲ ባይቶ ተሳቲፉ ነቲ ድራፍት ኤንዶርስ ይገብር ግን ከኣባላቶም ክምረፁ ተጓየዮም። ዳሕራይ ንባዕሉ እቲ ካልእ ኢንሲደንትስ ከዋን ድሕር ክንዝክር ኮይና እቲ ክእወጅ ከሎ ዋላ እቲ ድራፍት ንምግባር እቲ ባይሎ ብዙሕ ሳዕስዒትን ጓይላን ነይሩ ይበሃል ኣብ ኣስመራ። ግን ኢሳያስ ኣብኡ ተሳተፈን ንባዕሉ እሱ መልእኽቲ ነይሩ። ሕጂ ኣነ እንታይ ባህላየ እቲ ባይሎ እቲ ኮንስቲቱሽን ምሕንፃፁ ሕማቕ ኣይነበረን። ከም መበገሲ ክኾነና ክእል ነይሩ ዶ እወ ግን ሓፈሻዊ ድኽመት ነይሩ ዶ ኣብ ኩሉ ሸነኻትና
وبفلاي وحسنات أي فترنا لنتي بقبرنا يموعل قداي كم ذي we took it for granted يقدف نزي constitution نزي تقبلو قبر ترقم أيو أنت زي تترقم أنت أخن قبرينا زي الحتو على إلنا we're supposed to get prepared for that إذا أي قبرنايان إذا أسكاتا درافت مسبت حتى إذا أتا constitution يلو دربيو أب كبحين أو خلا دورانات أكب على مثل النهج ثلاثة تدخمتات أب كل شنغات نيرو من البات نايتو مكرو قدايك خونا خال نبعلو قالسخا كم ذي بزح حبت بريتاو تقاللو سل استقالسنا بزح نفلت كوينو سمعنا خال خون بزح تمكرو زلنا كوينو سمعنا خال خون قن دحرنا تانا تاب حدش كنا تاتاتينا بفلاي وقع زمرح زنورو سوات ممراح سلازغطلو سلطان أبيد نتبرت تقاطع رو سبات كوين سلازغطله ناتشجر نيرو قالون سوسايتي سالاسان حمتات تبوق إن قلبلن ثانية هنا الدخام نيرو دو ونيرو عرف دلدو سوسايتي يس أنا بقالة درجة أنا البات إمنت بحال نجار كانيرو أنا دكنا يوم زيهم أنا كاب دخلت واقيهم حراوت يومنا من يقمت قتلمو بتعمل واحد سبيل لا بزح نجارات على قمت كنا توزع لنا تاجد سجن تقالسي ولا نادقن دا تس أنت خونه I think بريتوي مسخلو زلنا تجمع I think أبز برا هذا رجابة إحنا لنا بفلاي سرعات زي كعرز سرعات كم زي كونن غير كم زلون أبز بالمدام لم تام بصحنا عبنا قريو تروحنا زي آخمي نبقورن ترجمة أنا أبجع تذكرنا نحر سرعنا أول بي أوكي تاوي إساس أبتي قوام كتكبر كله أي وعلى الزبالة كم يجري هو علم مخنياتو أبتي قوام زبل زلزي برسيلة هاجر إتراز خوزي بإتراو تولد زلوا يسبل حجيس ودب مريح زمته مخا بتولد إساس كبتولد إتراز ساعات يقولون زنورسو كم حق تحرقين نعيف تحوي كون أنا خمت سفاي يقبلون كمان قنعونا كمان جن نعو هاخو حموز النجارات هنا على ماتي بمسرته دليت هاي نورد جن أزي أنا رأسهاون عباي سمبرات يعني قرب أبقاله خط عقلي تأتونا هو نو دحان وحجي ما وداتا كرز له قد زكاة عكوي قال جزيه خضروا له زلوا نمسعو خو زلوا يو نعاي كم عنا دحر كوينه ولا بدراي زنبروا له أتسابع مع كلهم أبتي مسرو هو زي كنا عاي كنا مخنياتوني إترا واجاز خفله ناتنا مريح كوينه مريح زمزة مرحلة جركابت إخايس ندجنا بخوف فتولة دحر كوين كا إترا نايزيجاتات هاجر دحر كوينه تباهيلو مثلا عزيز قدولو بس إحنا جرز بحال كله اللو جن نرأسا زي أول عباي نجاريا كلا نجارونا يكونتن تتباهيلا زلا نايكستات أنا سلازس زون حدا كابتي كرئ زلوا فل زلوا يو تولد دعوة أنا سب كزارو دعوة زلون زين كومتاتن مدهامي بزغنة تي مسارات جن نايب حتى تبوي نيرو كسالاي خون تسب زيادة خفلت زيادة مهارلو خون تصفى جبر كسالاي كأبز حساب زلوا كساعته فوس تبوي أجداس نزلوا بروهم شات موت بق أنا مسبت آمين تسفاي ما أبزين تودعنا ما دام تحقق ولا حدك بزعوات يقوم بزح زرواتات عندنا هنقبر الحين بجاهم تقوم حيزنا ارتكب تفزارونا الحاج نابنت تحجي تزرب صلحت ኤርትራዊ ዜጋ ዝኾነ ጥራሕ ፕሬሲደንት ዝኸውን ትብል እምበር በዲኡም በቡኡን ኣይትብልን እያ ምክንያቱ እታ ቁዋም ብምልእታ ዜጋ መሰረት ዝገበረት እያ ስለዚ ኤርትራዊ ዜጋ ክኸውን ኣለዎ ምባል እሞ ኣውቶማቲክ ይኸውን ዘዛርቡን ኣይኮነን ኤርትራዊ ዘይኮነ እሞ ፕሬሲደንት ክኸውን ኣይክእልን እዩ እዚኣ ዝመፀት ሓሳብ ሎሚ ዝመፀት ኣብ 94 ትቁዋም ክመፅእ ከሎ ዘይኮነሲ ኣብ ካልኣይ ውድባዊ ጉባኤ እውን ዝፀደቐት እያ ነይራ ስልጣን ናይ ፕሬሲደንት ካብ ክልተ ተርም ንላዕሊ ክኸውን የብሉን ናይ 97 ኮማንድ ቁዋም
ዝወፀይ ነይሩ ስለዚ ሓደ ግዜ ትርጉማት ባዕልና እንዳሃብና ኣብ ዘየድልን ከይድ ስለ ዘለና ነታ ቅዋም ኮሜንት ክንገብር ተኮይናስ ነታ ቅዋም ሒዝና ክፍቶውን ፈጻሚ ኣካል ፈራዳ ኣካል ሓጋግ ኣካል የብላ ንብል ነይሩሞ ነይርዋ እዩ ኣለዋ ግን እንታይ እዩ ኣነፂሩ ስልጣኑ እታ ቼክ ኤንድ ባላንስ እያ ዘየሩ እምበር ዲቪዥን ናይተን ሰለስቲአን ብራንች ሲ ይገብር እዩ ስለዚ እቲ ተጭድ ምቁፅፃር ግን ብኹም ነይሩ ገሊኡ ደሊብሬትሊ ዝተገድፈ ነይሩ ስለ ዝተገድፈ እኳ እዩ ናይ ፓርላማሲ ኣባል ዝኾነት ኣቦ መንበር ዝኾነት ፈጻሚ ኣካል ከኣቦ ክኾን ይኽእል ዶ ንዝብል ናብ ትርጉም ከልና መን እዩ ዝትርጉሞ ነቲ ኮንስቲቱሽን ዝብል ከዓኒ ኣይተገልፀን ምክንያቱ እቲ ሓላፍነት ንቤት ፍርዲ እንተዝኸውን እቲ ቤት ፍርዲ ጥራሕ እዩ ዝትርጉም ሕጂ ግን ኢንዲቪጁዋልስ ክትርጉሞ እየ ሰሚዐ ኣነ እቲ ኣቦ መንበር ይኹነልና እንተኢሎሞስ ክኸውን ይኽእል እያ ዝተባሃለት እምበር ንክልቲኡ ክኸውን ይኽእል ድዩ ኣይክእልን ክፍት እያ ተገዲፋ ደሊብሬት ዳ ሞሊቃ ዳኹም ኸይዳ ዘሰናድር ኢሹ ከዛርበና ግን ዝኽእል ኮይኑ ይስማዓኒ ስለምንታይ እዩ እቲ ዓንቶይ ዳዊት ትብሎ ነርካ እቲ ዘተ ዝተካየደሉ ዘተ ኣብ ቦቦቱ ምስ ተካይዱ ድሓር ኣብ መወዳእታ ተጠርኒፉ ይቐርብ እዩ ፀብፃብ እንታይ ኮይና እታ ፀብፃብ እቲኣ ትዕሎሚ ንህዝቢ ክትዝርጋሕ ዘይከኣለት ወይ ትሕባእ ትድለላ ምክንያቱ እታ ዓንቶይ ንብላ ዝነበረና ጁዲሻል ሪቪው ናይ ምትርጓም መሰል ንቤት ፍርዲ እንተሂብካዮ ኣብ ቅድሚ ሃብቲ ኣዛረብ ኣለኹ እምበር ሱፕሪም ኮርት እንታይ ዝገብር ምስለካ ከማኻ ነታ ሕጊ ኣብ ምትርጓም ናይ በይኑ ውሳኔ መታን ከይውስን ንዕኡ እዩ ዝከታተል ንምንታይ ይከታተል ዕላማታት ናይቲ ቅዋም እቶም ኦብጀክቲቭስ ናይቲ ቅዋም ዝበሃሉ እንታዮም እቶም ፕሪንሲፕልስ ናይቲ ቅዋም ዝበሃሉ እንታዮም ንዕኦም ሒዙ እዩ ትርጉም ዘለዎ ነዚኦም ክሒዙ ብተወሳኺ እቲ በተኸ ተዛይትዩ ህዝቢ ዘውፅኦሲ እንታይ ነይሩ ከዓ ከርኢ ኣለዎ ንሱ እታ ደብተር እዚኣ ናብቲ ናይቲ ኮንስቲቱሽን እያ ምክንያቱ ህዝቢ ክዝተኸሎሲ ነዛ ጉዳይ እዚኣ ከመይ ይርእይዋ ዝብል ስለዚ ተርጓሚ ኣካል ፈራዳ ኣካል ክኸውን ኣለዎ ክንብል ከለና እቲ ፈራዳ ኣካል ብኢንዲቪጁዋል ካፓሲቲናቱ ክፈርድ ኣይኮንና ንዎ ዘለና ነታ ቅዋም መሰረት ገይሩን ነቲ ክትዕ ዝነበረን ኣብ ግምት የእቲ እዩ እያ እሞ እንታይን ዝሕባኣ ዘለዋ ስለምንታይን ክሕባኣ ደልየን ዝብል እየ ከምፅእ ደልየ ዝኾነ ኮይኑ ግን እንድሕሪ ካልእ ምስላና ዮሃንስ ዘምፀኻያ ነይራ ኣገዳሲት ነጥብ እያ ሕጂ መበገፊና እቲ ምዕቡል ክንክ ኤርትራሲ ምዕቡል ፀፅቡቕ ንኤርትራ ንመነ የላ ብዴሞክራሲ ኢንዴክስ ንዝኽልፍ 10 ዓመት ኣብ 10 ተራ ዝፃወቱ ዘለዉ ሃገራት ብዓልሜን እዮም እንተዳ ኢልካ ዴንማርክ ኖርዌይ ስዊድን ገለመለ ኔዘርላንድ ጀርመን ኢኻ ትመፅእ ስለዚ ካብኡ እንታይና እዞም ንብሎም ዘለና መትከላት ኣብኡ ከመይ ተፀዋሪቖም ኣለዉ ከመይ ጌርና እቲ ሰፐሬሽን ኦፍ ፓርቲ እቲ ስልጣን ከመይ ገይሮም ክመቃርፍዎ ክኢሎም እቲ ምስጢር ኣብኡ ጥራሕ እዩ ኣብቲ ኮንስቲቱሽናል ዲዛይን እዩ ስለዚ ንዕኡ ኤክስፖጀር ኣይነበረናን ካፓሲቲ ይነበረናን እዎ ኩሉና ስእልና ሕጂ ንፍክር ዘለና እምበር ሽዑ ክማወት ዝኽእል ዓቕሚ ዝነበረ ሰብ ኣይነበረን ዋላ ኣብቶም ትብሎም ዘለና ካብቶም ናይ ኮንስቲቱሽናል ኣሰምብል ዝነበሩ ታብ ኮንስል ዝነበሩ ብውልቀ ሰብ ክትሪኦም ክትደሊ ከለካ ዓቕሚ ነይሮም ክኾኑ ክእል ኣነ እዚኣ ጌጋ ኢሎም ክዛረቡ ግን ሰሚዐ ይፈልጥን ኣብኡ ነይረ እንደ እዋስጥ ነይረ እንደ ክልተ ፋክተርስ ኩሉ ሰብ ነቲ ኮንስቲቱሽን ከምዚ ሕጂ ንመራመረሉ ዘለና ተመራሚሩ ኣይበፅሖን ምክንያቱ ኩሉና ብዛዕባ ቃልሲ ጥራሕ ኢና ንዛረብ ነርና እቶም መራሕትና ዝነበሩ ኸ ብዛዕባ ኩናት እዮም ክመርሑ ሙሉእ ግዜኦም ኣብ ኩናት እዮም ዝሕልፍዎ ነይሮም ዓቕሚ የብሎምን ማለት ኣይኮነን ከምዚ ከማና ግዜ እንተዝረኽቡ ሪፈር ገይሮም ገለመለ መፈለጥዎ ግዜኦም ኩሉ ግን ኣብ ኩናት እዮም ዘጥፍዎ ነይሮም ስለዚ ዓቕሚ የብሎምን ኣይኮንኩን ዘለዎ ጴጥሮስ ሰሎሞን ተወሲድካ ሕጂ ኣብድላይካ እትዎ ኣብድላይካ ነፊዑ ክወፅእ ዝኽእል እዩ ሪፈረንስ ግን የድልዮ ግዜ ግን የድልዮ ኣብኡ መዲብና እንተንኸውን ተስተምገባል ሕጂ እንታይ ክብል ደልየ ዘለኹ ናይ ኩልና ድኽመት እዩ ነይሩ እቲ ተቃዋሚ ሓይሊ ዝበሃል ናይ ገዛ ርእሱ ኮንስቲቱሽን ሒዙ ክወፅእ ክእል ነይሩ ንህዝቢ እዚ ይኮነን ክብል ኣይነበረን ዘይነበረ ሕጂ ኣይንዛረብ ምሽ ኣብ ሽዑ ሕጂ ምስ ወፃና ከማንሲ ብዛዕባ ኮንስቲቱሽን ክንዛረብ ከለና ዘጋጥመና ዝነበረ እንታይ 52 ኢና ንቕበል ካልኣይ ንቕበል ኢና ኖ ንሕና 97 ኢና ንቕበል ኣብዚ እንዲና ክንቋራቆስ ንውዕል ነርና ስለዚ እንታይ ክብል ደልየ ኣፍልጦና ድሩት እዩ ነይሩ እዚ ሕጂ ዝግበር ዘሎ ግን ንኣፍልጦና ከስፍሖ ይኽእል ኢልና ንበገስ ዚስ ኢዝ ዋን ቴክ ኣዌይ
ካልኣይቲ ኢንተርናሽናል ቤስት ፕራክቲስ ኣሎ ንዕኦም ንውሰዶ እዞም ኢንተርናሽናል አይዲኤ ዝበሃሉ ብዛዕባ ኤሌክሽንን ብዛዕባ ዴሞክራሲን ብዙሕ እዮም ዝፅሕፉ ዓመት ዓበይቲ ምሁራት እዮም ነቲ ንሶም ዝፅሕፍዎ እንድሕር ተማሂርና እንስልጥና ክንከይድ እተን ዓንቶይ ዝገለፅክዎን 10 ዓበይቲ ብተኸታታሊ ንዝሓለፉ 10 ዓመት ኣብ ዴሞክራሲ ኢንዴክስ ዴሞክራሲ ኣብ ምርጋፅ ብዙሕ ሰሪሐን ዝበሃላ ሃገራት ናተን ኮንሽን እሞ ንርአዮ ኮምፓራቲቭ ኣናሊሲስ ንግበረሉ ምናልባሽ ምስ ባህልና ገለ ዝብል ሰብካ ኣሎ እተን ካብ ኣፍሪቃ ኣብ ዴሞክራሲ ሓንቲ ዓዲ ጥራሓ ሞሪሸስ ጥራሓ ሙሉእ ዴሞክራሲ ኣለዋ ትበሃል ዘላ ሕጂ በቲ ኢንተርናሽናል መለክዒ ናታ ንርአዮ ከመይ ጌራ መፅያ ኣብዚ end of the day የትም ፍጩ ዱቄትን ኣምጩ እታ ኮንሽን ናቶምሲ እዘን ንብለን ዘለናሲ ኣማሊኣትን ዶ ኣይተማልኣትን እዚ ከይተማልአት ክትመፅእ ኣይትኽእል ኢና ገሊአን ሕጂ ኣብ ኣፍሪቃ 6 ሃገራት ኣለዋ ዝተማልአ ዴሞክራሲ ይብለን ፍራውድ ዴሞክራሲ ኣለዋን ዘይተማልአ ዴሞክራሲ ተስፋ ዘለወን እየን ግን ትሰግራ ብክእላ ንሰኖም ከም ኣብነት ጌርና ንርአየን እቲ ኮንሽናተን እንታይ ይብል ካብዘን ዝብላ ዘለዋሲ እንታይ ጎዲሉሎ ዝበሃል ዘሎ ከምኡ ክንመሃር ንኽእል ስለዚ ካብ ብሉፅ ነገር ጥራሕ ኢና ክንመሃር ንኽእል እሞ ጠመታና ናብቲ ብሉፅ ነገር እንተዝኸውን ዝሓሸ ኮይኑ ይስምዓኒ የቐኒየለይ ዮሃንስ ኮንክሉድ ገበረልና ቴንክ ዩ ቅድሚ ዮሃንስ ኮንክሉድ ምግባሩ ንእሽተይ ክዛረብ ኮፍ ኢለ ውዒለ ነይረ እንደብዚኣ ሰምዕ መልእኽተይ ንእሽተይ ብጣዕሚ ፅቡቕ መደብ ነይሩ ንዓይ ዝተረአየኒ ነገራት ሓደ እቲ ኢንፎርሜሽን ኣዝዩ ፅዒቑ ብዙሕ ኮይኑ ሕጂ ንመፃኢ ከምዚ ዓይነት ሰሚናር ክውደብ ከሎ ስፔሲፊክ ኮይኑ ሓንቲ ታርጌት ኬርካ ተቋም ንኣብነት ዋላ እንተቋሙን ከፋፊልካ ክትቐርባ ትኽእል እያ ዝሓውና ሕጂ ፍፃሚ ፍራዳ ኣካል ኣይነበራን ገለ ብላ ኣሎ እንድሕር ነዚኣ ክትበረ ተደልዩ ከመይ ኣቐሪባ ዘላ ተቋም ብኸመይ ክትቀርብ ግባኣ ነይሩ ወይ ብኸመይ እንተቐረበት ክሓይሽ ንመፃኢ ገለ ዝብል እንተንገብር ምክንያቱ እቲ ኢንፎርሜሽን ናይ መሓዝ ዓቕምናሲ ድሩ ስለ ዝኾነ ናይ ተሰማዕን ተኸታታልን ብምባል እየ እቲ ፍልጠት ሰፊሕ እዩ ካብዚ ሎሚ ቀሪቡ ዘሎ ሰንጋላ ቀሪቦ ዘሎ 10 ሰሚናር ክውደብ ከኣል እዩ ዋላ ንመፃኢ እውን ክዳቐቕ ማለት እዩ ሕጂ ተቋም መሰረታዊት ነገር ስለ ዝኾነት ብዙሕ ተዛርበና እያ ከም ሰንጋል ዝበልዎ ኣነ እውን ኣብቲ ኤርትራ ኩላትና ዝነበርናሉ ሲ ብዙሕ እየ ዝከታተል ነይረ ኣብቲ ኣኼባታት ከም ጋዜጠኛ ኮይነ ብቐፃሊ ይኸይድ ሳተፍ ርኢ ነይረ ኣብ ፈቐድኡ ዝግበር ዝነበረ ኣኼባታት ግን ዓቕምና ድሩት እዩ ነይሩ ኣይንፈልጥን ኢና ተናብኣ ንሰምዐን ወይ በተን ከም ጋይዳንስ ዝተዋህባና መባእታ ቁዋም እንታይ እዩ ገለ ዝብል ናእሽቱ ከምዚ ሕጂ ኣለዋነ ኸማን ከም ሰነድ ክሪአን ከለኹ ኣብአን ጥራሕ ኢና ንውከስ ምስ ናይ ካልኦት ሃገራት ቁዋም ከነነፃፅር ክንፈልጥ ቁዋም እንታይ እዩ ኣብ ካልእ ሃገር ከመይ ይሰርሕ እዩ ንሕና እቶም ናእሽቱ መቸም ዓቕምና ድሩት እዩ ተኻልኣ ከም ሰንጋል ዝበሎ ምናልባት ግዜ ዘይምህላው ህሉ ኸውን እቶም ዝተመዘዙ ግን ብቕዓት ነይርዎም ኢለ እየ ዝኣምን ኣነ ከምዚ ሰንጋል ዝበሎ እውን በብውልቂ ክትሪኦም ከለኻሲ ምሁራት እዮም ልዕሊ ኩሉ ከዓ ከምቲ ዓንተወይ ዳዊት ዝበልካዮ እዚኦም ደቅና እዮም ተዋጊኦም መፂኦም ናፅነት ኣምፂኦም ሲ ኣብዚ መፂኦም ኣይፀልሙናን እዮም ኣይከድዑናን እዮም ገለ ዓይነት ስምዒታት ነይሩ ክኸውን ይኽእል እዩ ሕጂ ድሕሪ ግዜ ክትሪኦ ከለካ ግን እታ ቅዋም ክትምስረትን ከላ ክትጅመርን ከላ ካብ መጀመርያ ሰብ ዝሓረየ ኢሳያስ እዩ ከምታ ዝደልያ ክትኮነሉ እንድሕር ደኣ ንሱ በዚ ሕጂ ብፍላይ ንሪኦ ዘለና ንነዊሕ ዝዓለመ ጥሙሕ ኣብ ስልጣን ናይ ምፅናሕ እንድሕር ነይርዎ ነታ ቅዋም እውን ቤናይ መንገዲ ትእለን ትእዘዝንሲ ንሱ እዩ ረቑሑ ኣብቲ ዶክተር በረኸት ኢንተርቪው ዘግበርኩ ወይ ዘቕረበ ሓሳባት መጀመርያ ንሓረጎት እዩ ደልዩ ነይሩ ንስዮም ሓረጎት ዳሕራይ ንሱ ሪኮመንድ ምስ ገበረ በረኸት ከሎ ኣነስ ኣይውዕላን እየ ምስ በለ እዩ ንበረኸት መፂ ማለት እዩ ሕጂ ሰንጋል እውን እንታይ ክብል ፀኒሑ ነይሩ እቲ ፀብፃብሲ ብጉቡእ ኣይቀረበን ንምንታይ ክሕባእ ደልዩ ኢሉ ኣሎ ሓደ መዓልቲ ይወፅእ ይኸውን ንገለ ሰባት ከዛርብ ከለኹ ግን ኣብኡ ይመዝገበልና እናበሉ ናቶም ሬኮርድ ዘቐመጡ ኣባላት ናይቲ ቅዋም ብዙሓት እዮም ኣብዚ መወዳእታ ቅድሚ 2 ዓመት ዶክተር በረኸት ኢንተርቪው ኣብ ዘግበርክዎ እውን እንታይ ይብልኒ ነይሩ ኣብታ ፋይናል ላይ እታ ቅዋም ክትፀድቕ ከላሲ ኣይፀውዑና ንዓና ይብል ንሕና ክንፅዋዕ ክንመፅእ ተስፋ ነይሩና ግን ኣይተዓድምናን ብዘይርዳእኒ ምክንያት ገለ ይብል ማለት እዩ ኣብ ወንበር ናይ ኮሚሽን ቅዋም ኮይኑ ከም ፀሓፊ ኮይኑ ዘገልገለ ሰብ ኣብ መወዳእታ እታ ቅዋም ክትርከብ ከለና ፕረዚደንት ምናልባት ብርእቶይ እቶም ኣባላት ቅዋም ከረክብዋ እውን ተፀበኹ ኣብቲ ቴሌቪዥን ከም ንሪኦ ግን በዓል የማነ ገብረኣብ እዮም ነታ ቅዋም ኣብቲ መዓልቲ ናፅነት ንፕረዚደንት ዝህቦ
حجي بزح نجارات كل خلي زين فلط وجن زيركا زقوام زي تكبيرة والنيران تتخون جميرة والنيران تتخون سي كم بجسيت أزيام حجزتنا نيران هنياتو بوحلو كا حبر سلفا وسرعت كمسرتن كجبرن كم زلوا تفكرن تأززن قوام يعني را تزرزراتو نتوم كإلاتاتنا حقي نقرفو إحنا ونببع منازو هلنا فلت أصل زهلو أبزمت كم زي أمثلة سمينار جن تارجتنا أنا تصربلنا أبقى سبيسيفيك جرنا أنت قربنا زيادة خن ما هارن لبن يعني اللي مسكنوكم كأنا زولكم يوحنس داويت حنتي دابدي تقوام حجاه له بيدي تازبولكوا انت يبل عنقص 4 اب عنقص 4 ناي زمرص بريزيدنت بقعت حد ابال هاجراو بايتو ني بريزيدنتነት نخمرص بتولدي ኤርትራዊ ዜጋ ክኸውን ኣለዎ ያረይዋ ኣብ عنقص 4 ናይ ዝምረጽ ፕሬዚደንት ብቃት ሓደ ኣባል ሃገራዊ ባይቶ ንፕሬዚደንትነት ንኽምረጽ ብትውልዲ ኤርትራዊ ዜጋ ክኸውን ኣለዎ እዚኣ እንታይ ማለት እያ هو حجي خماي غادي فاين تقراتا ኤርትራዊ ዜጋ ይብለካ ኣሎ بتولدي نحر كوين بتولدي تا تولدي سي بخمايا بتولدي إثراو تولدي أبو خادي هاي إثراو زخونكا تايدو زيجنت كوزيبل زيجنت أبتي أوها بعد نبره زيجنت أوتوماتيكالي ببون بديون وبتولدي إثراو زخونه قال زيجنت كا بديليت إثراو تولدي زي بقولو كمتي نيرو سقعت الدالي زيجنت مالت أبو وياد إنسان تخينو زيجات خونيكا بتولد مالت تاناش أبمر قلم زلندي بتولدن ناتشراليزيشن دابلان دينا نقولتو بتولد مالت أوبخا وأديكا نايتي إريترا زيجنت انتد عليهم كوينو أوتوماتيكال ساعات خوي معناته مثل نايدك نشة خبيري تا ناي زيجا تبل ديفينيشن أقولاتنا تا سلازي بتولد انتد عيلكا أبمر قلم كوم يزقبر ناتشرالايز خوني نبريسيدنتنت أي وادادرني فم حدا ستاندرد غيركا وسدا قبل دلي ازياسي تقاط ايكونتن ازي ان عقد خلكلون اي نبرتن اسياسي خاطولد نلعب تعاليش لاي ايرتن زيغا سلازخونه خم زيغا تفليط لاي نعو منم صيغا ماي نبرات نبدح حج نزمص ግን ተታናይ ትውልድ ለድነት ዝሓዘ ጥራሕዩ ፕሬሲደንት ክኾን ዝኽእል ናቹራላይዝ ዝገበረ ግን ፕሬሲደንት ክኾን ኣይክእልን እዩ ናብ ትብል ያ ነይራሞ ናይ ትርጉም ጥራሓ ፍልል ዘላትና لا ترجمة كونن سنقال أنا سمعني عبد حدا نقر أنا بتولدي إرتراوية زيجنت كجرمن على النزي عبدون فلايو نتصور نقبره تتقريني عند لا عايز قاعد يرد عني أمريكا دو سدا أمريكا دو سدا بليز تسفاي ناي أمريكا موسدا أمريكا كون أوباما فلوز نبون أمريكا يتولد كان سلازي بريزيدنت كتكون أي تقلين خاني رايا ساز على أمريكا زلا تقاطع قدايا بتولد خطكون بتولدي أمريكا تولد علىكم ناتو أمريكا مالتي ناتشرالايز كونا أيكونن سس ناتشرالايز ديها يعني رامو زي أنا قلنا فاضي حناي فأبتي رئينا قلت نزار ولا كان إجزام سلين كلت أنا قرأتها تسفاي من الوقت إساياس إثيوبياوي وإرتراوي كونن ذا سمع قطعاتي قاتل على الله مثلا قال نعي إرتراوي أبدي أحد تجاجي من مهنياته نعي إرتراوي تألم كمان زولو كمان سنة تألم مهنياته بيقولوا ما تأسلمت على أتمت ذلاتا تام زغبروا غوغوي أسفيرمو الله زول مرقت إزلنا أنا بس إساس جنزي أخميات زامت بتولد حربتي حكو أبيدي صلوتكو عبدي كنا تبعيلو على بزح نجار نيولو لا بزحات ما تغلي نعود راح يكون زي زار زول سب نعيقن زي راسيز موس ويكا بدل جنسات سب أو جنساتي كمان كنا حيكون زول مرقت إزلني ما يكو يرتا هو زخف لبر تولدو تقصيري كنا كبوي أزريو زي كالي نجار كمان الله من الوقت كم زي ناتناي تولد أواج إرتراوي زخونة سب بزي كاتا عقبابسي سلطان حيزو كم زي غيرو خقاف عنا يكلين يزو بهال امنات كينا حدر كمان
እንጥቀዋሉ ዘለና ጉዳይ እዩ ኣነ definition ናይ ዜጋ እንድያ ትስና ኢሳያስ he is evil person that's it ኣነ ካብኡ ድብገስ ትኩሉ ዝገብሮ ዘሎ ነገራት ብኡ ተኸድና ዝሓሸ ይመስለኒ ካብኡ ዝተረፈ ብዙሕ ክስታት እንዲ ዝቐርብ ዋላ ልኡኽ ናይ ኢትዮጵያ እዩ ዶ ገለዶ እዚኣ ኣብ ከሳስን ተኸሳስን ገጽ ንገጽ ዝራኸብሉ ግዜ ንክትለዓል ተገደፍናያ ዝሓሸ ቴንክ ዩ እታ ዳዊቶ እታ ሳሙኤል ዘለዓላ ፅብቕቲ እንድያ ነይራ ዋላ ዝከረካ ተኸይኑ ገፊሓላ ስለ እታ ክስታይ ግን ክንገብራ ኢና ኢልና ኢና እሞ ከም ዝበለካ ሎሚ በርስ ኣይቪው ከም ዝገበርና ጌርና ንውሰዳ እንዳዳቃቕና ክንኣቱ ብድሕሪ ሕጂ ግን ኣገዳሲት ኮይና ስምዑኒ ነታ ሳሙኤል ዝሃባ ና ፅቡቅ ሳሙኤል እቲ ሒዝናዮ ዘለና ርእስታት በብደረጅኡ ክቕፅል እንድዩ ኣይ ቲንክ ኣብ ንቕፅለሉ ግዜ ኣብ ስፔሲፊክስ ኣብ ፅቡብ ዝበለ ነገራት ክንኣቱ ኢና ተተኻኢሉን ብመልክዕ ዲቤት ዝኾነሉ መገድታት ተተረኺቡ ክንርኢና ግን እቲ ዘቕረብካዮ ኮመንት ዝቅቡል እዩ እንደ ውልትራይ ቱ ኣድረስ ኢት እሞ ነዚ መፅእ ሓፍ ዝበለት ኢዳ ኣላ ዳዊቶም እንታልካ ሓፍ ዝበለት ኢዳ ኣላ ናይ ቴድሮስ ኦኬ ቴድሮስ ገለ ትብለድ ዘለካ ኣለካ ኣነስ ወላ ሓንቲ በዚ ጋጣሚ እዚ እታ መልእኽቲ እየ ከመሓላልፍ ብመንገዲ ባባ ዮሃንስ ጌርኩም እታ ናተይ ፌስቡክ እንተረኺብኩማ ኣነ ከምቲ ዓንተ ቦይ ዝበልኩኹም እቲ ናይ ዓውዲ ናይ ሕጊ ናይ ፖለቲካል ሳይንስ ናይ ፓብሊክ ኣድሚኒስትሬሽን ከም ዝበልኩም ኣብቲ ዩኒቨርሲቲ ዝተምሃርኩም ኣብ ግዜ ሃይለ ስላሴ ኢኹም መብዛሕትኦም ዕድል ረኺብኩም ወይ ከዓ ኣብተን ዝነበራ ውሕዳት ዓመታት ናይ ድሕሪ ናፅነት ማለት እዩ ሕጂ ከምዚ ዓይነት ትምህርቲ ኩሉ ብእንግሊሽ ጥራይ ስለ ዝኾነ እቲ ዘይተምሃረ እቲ ማጆሪቲ 90% ኣብዚ ደንቦ ተቃውሞ ስለ ዘሎ ትምህርቲ ክመሃር ኣለዎ እቲ ሕብረተሰብ ወላ ኣነ እውን ንባዕለይ ተምሃረ እየ ዘለኹ ከምኡ መደብ ኣዳልየ ስለ ዘለኹ ሕጂ ኣብዚ ዘለኹ ምሁራት ከዓኒ ንዓይ በቲ ናይ ፌስቡክ ወላ ንባባ ዮሃንስ እውን ቴሌፎን ክሰደሉ እየ ብትግርኛ ትሰፊሕ ስለ ዝኾነ ኣነ ሕጂ ዘይምእኩል ምሕደራ ወላ ዝቕዋም ናይ ኣሜሪካ ገሊፀ ኣለኹ ድሕሪ እውን ሰብኣዊ መሰላት ሕጂ በት እቲ ዓውድታት ናይ 4 ዓመት ናይ 5 ዓመት ስለ ዝኾነ ኣብ ዩኒቨርሲቲ እስኻትኩም እውን እቲ ናትኩም ፍልጠት ብከምዚ ኣገባብ እንዳገበርና ክነስፍሖ ስለንኽእል ብዩቲዩብን ብፌስቡክ እንዳገበርና ክንምክሮ ስለንኽእል ንሕብረተሰብና ንባዕልና ጎኒ ጎኒ ንምሃር ኣብኡ ተሳተፍቲ ክትኮኑ ብባባ ዮሃንስ ጌርኩም እቲ ናተይ ፌስቡክ ቴድሮስ ኣስራያ ትብል ከምዛ ኣብዚኣ ትርእይዋ ዘለኹም ወይ ባዕልኹም ወይ ከዓ ብመንገዲ ባባ ዮሃንስ ጌርኩም ክትረኽቡኒ ይዕድመኩም ማለት ኣብኡ ኩላትኩም ተሳተፍቲ ክትኮኑ ንካልኦት ምሁራት ኤርትራውያን ወለንተኛታት ፍልጠቶም ናብ ህዝቦም ከመሓላልፉ ዝደልዩ እውን ክትዕድሙ በዚ ጋጣሚ እዚ ይላበወኩም ማለት እዩ የቐነለይ ነዚ ካልኣይ ግዜ ዕድል ብምሃብኩም ንክዛረብ ታንክ ዩ ቴድሮስ Okay, I think ኣብዚ ተወዳእና ዝሓሸ መስለኒ ጆን ኮንክሉድ ግበረልና ፈራይና ባይድያ ኦኬይ ኩልኩም ኣብዚ ናይ ሎም ምሸት ዝነበረ ካብ መጀመርታ ሳብ ሕጂ ሳና ሓቢርኩም ዘምሰኹም ልዑል ምስጋና ይብፃሕኩም እቲ ዝገበርኩሞ ኣበርክቶ ብሕቶ ይኹን ብርኢቶ ኣዝዩ መህብተሚ እዩ ነይሩ ልዕሊ ኩሉ ከዓ ኣያና ሰንጋል እኹል ምድላው ገይሩ ኣዝዩ ሃብታም ተመክሮ ትምህርቲ ስለዝሃበና ልዑል ምስጋና ንዕኡ ዳዊት እውን ፅቡቕ ናይ ምእላይ ከም ወትሩ ናትካ ተወሳኺ ሓሳባት እውን ነቲ ትሕዝቶ ኣዝዩ ኣሃብቲምዎ ልዑል ምስጋና ንዓኻ እውን ኩልኩም ተኸታተልቲ ነዚ መደብ እዚ ኣብ ዩቱብ ኣብ ፌስቡክ ምስ ወፀ ክዝርጋሕ ስለ ዝኾነ ሼር ኣብ ምግባሩ ክትተሓባበርና ከምኡ እውን ነቲ ቅድሚ ሕጂ ዝወፀ ሰሚናራት
ኣብ ስኒትና ስለ ዘሎ ኣብ ሓደ ሊንክ ብኡ ኣትኹም እውን ክትሪእዎ ክትግምግምዎ ሓሳባትኩም ወይ እውን ምስኡ ዝተኣሳሰር ተወሳኺ ትምህርቲ ክንህብ ንኽእል ኢና ዝብል ድልየት ወይ ከዓ ሓሳብ ተሊኩም እውን ኮንታክት ክትገብሩና ኣዝና ኢና ንደሊ ስለዚ ከምኡ ክትገብሩ ከዓኒ ንላብወኩም ማለት እዩ ኣብዚ ናይ ሎሚ ምሸት ብውሕዱ ካብ 3-4 ዘይውሕድ ኣብ ዝተፈላለየ ገዛውቲ ልክዕ ኣብዛ ሰዓት እዚኣ ሰሚናራት ኣሎ ከምኡ ስለ ዝኾነ እቲ ሰብ ተኸፋፊሉ እቲ ዋና ነገር ግን እንታይ እዩ ኣብዚ 3-4 ገዛውቲ ቁም ነገር ዘለዎ ትሕዝቶታት እንተደኣ ቀሪቡ صباح ንግሆ እዚ ብዘይተሳተፈ ነቲ ካልእ እውን ኣብቲ ፓብሊሽድ ዝኾነ እናኸደ ክሪኦ ስለ ዝኽእል ፀገም ዘለዎ ኣይኮነን ሓንቲ ወይ ካብቲ ዝቐረበ ርእቶ እንታይ ነይሩ ኣብቲ ናይ ቆዮቓ ኣብቲ ናይ መንእስያት ዘለዎ ማለት ዘሎ ብዙሕ ሰብ ምዝብ ዘሎ ርኢኻ ብጣዕሚ ዘተሓሳሲብ ዝብል ርእቶ ነይሩ ሓቂ እዩ ነዚ ንክቕየር ኢና ከዓ ንሕና ዓቕምና ንገብር ዘለና ማለት እዩ ኣብዚ ከዓ ከይተሓለልና ኩሉ ግዜ ክንቃለስ እቶም ዝሰምዑ ዘለዉ መንእስያት እዚ ቪድዮ ዝሰምዕዎ ስለ ዘለዉ ክሰምዑ እውን ስለ ዝኾኑ ንዓኣቶም እውን ሓጋዚ ከዓ ስለ ዝኾነ ንሕና እውን ካብኦም ክንምሃር ስለ ንደሊ ብቐንዱ እውን ዝርእስታት እዚ ናቶም ኮይኑ ክዋስእሉ ስለ ንደሊ ከምዚ ሕጂ ቴድሮስ ኣስተርኣዮ ባዕልኻ ኮንታክት ጌርካ እሞ ኣነ ከዓ ዝረኸብኩኻ ኣብዚ እውን ስለ ዝመፃኻ ከምኡ ከማኻ ዝኣመሰሉ መንእሰያት ብፍላይ ከዓ ኣብዚ ናይ ቅዋምን ናይ ሕግን ዓውዲ ዝተመከሩ ዝተማሃሩ ኣብ ትምህርቲ ዘለዉ እዚኣቶም ዓበ ኣበርክቶ ክገብሩ እቲ ናህና ድሌት ማለት እዩ ስለዚ ኣብ ቀፃሊ ክሓብርና እዚ መደብ ዝተጀሚሩ ዘሎ ዳርጋ ምጅማሩ እዩ ዘሎ ምናልባት ልዕሊ ዓመት እውን ክኸይድ ይኽእል እዩ ብዙሕ ኣርእስታት ተሰሪዕ ኣሎ ኣብኡ ከዓ እቶም ዕድመ ዝቐርበልኩም ሰባት ንኸተቐርቡ ሓንጎፋ ኢልኩም ፃውዒትና ክትቅበልዎ ተስፋ ንገብር ኣብኡ ከለኹ ክፅውዕ ዝደሊ ንኩሎም ዝምልከቶም ፖለቲካዊ ውድባት ፖለቲካዊ ምንቅስቃሳት ማሕበራት ካብ ወርሒ 2 ጀሚርና ብመንገዲ ስኒትና ኔትወርክ ንኩሎም ናይ ሞያውን ናይ ምሁራውን ትካላት ዘሳተፈ ኣኼባታት ተኸታታሊ ጌርና ነርና ኢና እዚ ናይ ሎም ምሸቱን ብቐንዱ ናታቶም ኣርእስቲ ክኸውን ከም ዘለዎ እንተወሓደ ኣብኡ ዘለዎም ኣረኣያ ከመይ ከም ዝመስል እቶም ናይ ፖለቲካ ውድባት እውን መፂኦም ሓሳቦም ከካፍሉ ድሌትና እዩ ነይሩ ንቐፃሊ እውን እሱ እዩ ድሌትና ማለት እዩ ኣብቲ ብቐፃሊ ዝመፅእ ዘሎ ኣብኡ ተሳትፎኦም ክዕዝዙ ከዓኒ ደጊምና ንፅውዕ ከምኡ እንተኮይኑ ጥራይ እዩ እዚ ምክንያቱ ሓደ መራኸቢና ምስቲ ውሽጢ ዓዲ ዘሎ ገላይ ለውጢ ሲ ብከምዚ መገዲ ጥራይ ኢና ክንራኸብ ንኽእል እቲ ህዝቢ ወይ ለውጢ ዝደሊ ብዓዲ ዘሎ ሲ ንዓና ከመይ ዝርኤና እንታይ እዮም ዝሓስቡ እንድሕሪ ዝብል ሕቶታት ኣለዎ ኮይኑ በዚ ኢና ንሕና ከዓኒ መን ምዃንና ናህና መስትያት ከነሪኦ ንኽእል ማለት እዩ ስለዚ ኣብኡ ደጊመ ደጋጊመ ይፅዋዕ ኣለኹ ልዑል ምስጋና ንኩልኩም ኣብ ፌስቡክ እውን ትከታተሉ ዘለኹም ኣብ ቀፃሊ መደባትና ከዓኒ ኣይትብኮሩ ተሓባበሩና እሞ ብሩኽ ምሸት ንገሌኹም ብሩኽ መዓልቲ ከዓ ንገሌኹም ኣብ ፌስቡክ ዘሎ ሕጂ ከነቋርፆ ኢና እሞ ኣብ ገዛ ነፃ ዝኾነ ክትዕ ክንገብር ንኽእል ኢና
Okay.